سلام تخطاتنا إذا channel كمية تكونوا سنة كتكونوا ناي وتر تمنيتنا يو لومون كم وترو أقداسن وانا وانت حستوتات حزنا لكم قريبنا لنا أكسب مودتها نايز مدام سنة خصنا بخبرنا عدمكم لايك قبروا شير قبروا ريتوا من حسابكم قرفوا عندكم لايك نزت حستونا نابكالك بصحة الجوريزم مالتيو أتي أتو الجوريزم زبالنا يقول نا يوتيوب نابكال شير نخقبروا لايك تجيركم تحجزيهم لومي أزي أقداس مدام يزلنا كم وترو نايلو مجن فليز بلاي مهنياتو تدراماتات ممليسو ندادنا توسخو اللي خيس لزلو كنركم فتنينا أبكبابينا أزي بزح نقري زقات زلو أزي بزح قاليو كافر كقبريكمكم نزا فيديو نا قبركو خلقو زمعبل زلو زقراتونا اللو أزي بخمو بزح حالفنيو كنرينا مستزلو حسرتاتنا مالتي مبرت زيناتات كم تسقبا كافر نقبر لنا خنا بلاي نخلينا كابز استبقى مالتي مجمريا مكيار علمنا زربا دي كنا بتكبر رأيو says it's ready to resume dialogue with France at the presidential level about ending the war in Ukraine. French President Emmanuel Macron and other EU leaders have been pushing to restart contact with the Kremlin as the US holds talks with Moscow. A Kremlin spokesman said top-level dialogue could be established quickly, but that it hadn't yet received an invitation from France. Let's take a listen to what else. انتينا نسمع زلنا أزي قداس معرافيو فرنسا أبز حلفة وان كنت سلسلة زي ريبورت غيرنا نيرنا فرنسا مس راشيا مس بوتين كتاوي كوميونيكيشن كتجمر كم تدلي بفلا إيمانويل ماكرون أبزن تليفون وزلوا نتقول دايتي أمريكا تزاراريبا نربحنا أوروبا أو حيسا مس راشيا معلبة خد قبرلنا الكاز حساب سلو زي كوني أبزوانزي بغتا بعلنا كنزاراربا لنا يلونيرو كتمحجون كوم يلونيرو يقن أبي أوروبا بزح أيتقبلون الداخل مهم حججن مست دونالد ترامب نجوهم مشيتن زهر ممزلو من البحث نزازينا زيات راين تعرس أمريكا كما يجيروا مغربا مالو راشا كزاربكم يكم زبالتهم جيرهم يوم قريبا ما زلو كل جزء مانيبيوليشن يخاطر دا حانت سقم تكينون تخيت كاجن سلمن تايو زمع رافزي ولاون إيمانويل ماكرون حنساب سراويتنا هنو تيناني يوكرين حنساب جيتس نبينا جلز بلزنا بره ناب كم زق سوق غيار كيلو ويل كل من قد بخالق كن ريال لنا زي سمعوها. Start of the end of NATO begun. We ask this because the United States is pulling back its troops while Washington is preparing to hand over two of NATO's most critical command posts to European leadership. Allied Joint Force Command in Naples and Joint Force Command in Norfolk will soon move out of American hands and into the control of European officers. Both commands are currently led by US admirals, and that is about to change now. With Italy taking over the base in Naples and Britain in Norfolk. So, أزي زربازدي وابتناي أمريكا ناي ناشنال سيكيورتي ونسمينا زنبرنا هنا انت يمزبلو زلو أمريكا وتهدرا وعقمناتا مرحنتناتا بقود بفلا بيروبا زلو كمون أب دبوب كوريا نزلو سراويتا كسح مخانان مرحنا الدماء من أوروبا مرحتي جنرالاتن أدميرالاتن دي ولا خلقالن كم دماء دبوب كوريا تمساسالي سلزي أمريكا سراويتا عقما كسحب جميرا سلزلا تقول داي كاب حجي مسراشا مزررا باقداسيو انت زي اللي نا امريكا امينكا نراشا خطودق حسب تايو كسر حلقا سلا زي كوني كفيل كام مسراشا مسبوتين كام مزررا بحشاكا بغودمون تبهيل كوي مسراشا مزررا تراي مفتاح كم سالهم زغل مغنياتو امريكا كم زا دونالد ترامب قلت زنقرهم امون قراشان امون قنان هذا عبو وكيانوس هالو اتلانتيكا وكيانوس بحال سلازي بزح مسراشا صقم كلونا يكلني صقمنا يوكرين اوروبا مسراشا زلو ناتهم صقمي سلازي بعلاتهم كخلوا لهم يلوم سلازي كابز سلا دبغسو زلو لعلو كل دما امريكا مساتهم زلو بتناي جرينلاند بلو بتخال بحفشا اوروباين امريكا زلو امنت كاب غزينا بغزي ينقلقل سلا زلو كابتي زربا دما بسال انترينا يزبلصي از سال زتري وزلهم انتي بلالو أب عالم عند أمريكا بخميت متوالو أوروبا ناي ترام مرحنة بخمي يري ولو نريكا نيجاتيف 8 أف سويدن نيجاتيف 8 أنا معك زجرمي نورمالي 8% دو 100% دو تدقفوا قليو زيرو كوينو تحت زيرو هنا نزارب زلنا مخنياتو اللي على زيرو تدقفوا من يوم 10% كوسوفو رومانيا 11% كم دما نابله نورس مقدونيا دما كلته نتحتق مسقلنا سويدن -8 نو دنمارك -8 4 نيجاتيف 8 4 سويدن -8 نروي -7 9 كل جزء زم
سكاندينافيان حدا عينة تحساس باي زلهم بس تي اب دنمارك زغبره دما ويون اب جرينلاند زغبره دما نخلهم بمعري تنكفوهم زلو تقطعاوي خيد كن ولاني ناب جرمن كتورت ناب جرمن توريد كسب عن كلتن دي قلب لالو فرنسا 47 سبين 50 حدا نبلالو لذي اب طليان ون انتقونا ناي مليون عدي 40 شو مثلا نيجاتيف كله الوتا زي it's just no I think it's positive here اب طليان زلو كما يمثلن whatever انت اذا ريكا اتي ناي دونالد ترامب approval rate ويتقبلنت انهم قلقل يخيد سلو زلو وتصيت ناي تخلو نريو زلناينا اوروبا مس من زمدنا خغبرو زدلو زلو مس راشا زررب زمدنا يكون زررب كغبريم راشا دما الراي كنزرارب نخلينا بقدمون مس غوربيت كازي تزراربلو ابكينات حلو يتحلو ولو نبرتو كينات كلها لاين اوف كوميونيكيشن اتاك بتخيبلون متنقطه تديخا تزازات كخت محلال فيها قداس زربا كخت محلال صونكا لاين اوف كوميونيكيشن كله لو يزبال انت زي اللي سالسا اكل دما كله لو بو كوميونيكيت كبرلو مراشان امريكان من اوروبا ان امريكان من سالسا اكل كساف جينا برومن ስለዚህ አሜሪካ ብናታ መንገድ ክትገብረት ፍትኔራ ናይ በሐቂ ዘገርም ኩነታትና ንርዘለና እዚ ድማ ነቲ አሜሪካ ተኸዶ ዘላ መንገዲ ኤሮፓውያን ይዋሐጥሎም የለን ጥራይ ደኮነ ስቃት ይፈጥረሎም ስለዘሎ መጀመሪያ ስቃትና በዓልና ክንከፍታለን አብዚውን ስምዖም ታይብልሎ We have long stated that reducing our relations to a state of zero is illogical, counterproductive, and harmful. Russia has always been a supporter of maintaining dialogue. We believe that, based on our convictions, it can contribute to the resolution of the most pressing and complex problems. And I'm joined now by William Albert Research Institute. Welcome, William. Great to have you in the studio. هجيك من أبز مسجارنا أبز انتهي بلسانيو تينا راشا برجس إن راشا يفلتيهم مسيرو باك زراربو كم زلوهم مهنياتو أوروبا مجابريانا أمريكا سلزخوني أمبر قل له ربح حصلوا زلو ما يكونن بيزو كيناتنا راشا لعل راشا ويون كند راشا زقدو زلو أوروبا سلزي وين نكلت يوم زربح حلو تكوينات تطوكبلن تشجر كفتحن أوروبا راشا نخلت يوم زربحي أمريكا دما سلمتها تقطفوا مال لندهريلكم أمريكا ربحها سلا توديه أمريكا كابزو كوينات دولية نبرت ربحها توديه هريماتها تتارجت ناتا هريماتها راشا تداخي معها ترجع بقطباناتها 4 عامات بتصنع الجدا زي أي قليل زي كون السمبراتي زلو ولو كا معرت زوردوا لا أنت كتودق تدي كالت تداخي ما زبلي أمريكا سكاتها كونتنا راشا دما تقدم محاوراتنا تام زي أوروبا زنبر خابتي خناينا زي أوروباون نبعلو تداخيميو راشا بقمت قالوا مس تشاينا بزقبرتو نتي أمريكان أوروبان زون قدوو كفيلاوي كدحن كيلا جنستيل أبي راشا كبيت زخونة تسعنو كم زوردين عند زلنا سلزي إذا كنا تعتزي انتاي نبي كوز دنات نهلنا دريلنا أمريكا أكايداناتا أيكونن ني أب أفريقيا زلو أبجل زلو حجر بلتقنا زلو مراحي نتهم كأن مشاركتهم كمان قريفات خير الله مهنياتو نبع على أمريكا نهلا وحتى متين اللي ويونتي سألت النتي زعبي فتنا قاتي من الله كابي متي وازلت فتنا كابتا مودادر تازخون تشاينا سنهلنا كنرينا أب كل درجة تودر ناب تشاينا ترايزتو كوري ناب تشاينا زوم زجبرا كايداي سلزي وتدراو زناتهم عقمناتهم كل نجار خاخيبهم مس تشاينا خقط مولو زغلو حقمي كم كفترو كخلو لهم نزغ تجبر تخين كادما كابوال منجدي كدحنا لك زي كابوال منجدي من لايد مرحم على دما علاماتك كابز زهرم كالو بوتا كتوص على كايم زولو زلو جن أمريكا ولا تي كم وقت قبرت دليل دونالد ترامب ناي دراما مخانو سلدي ترفو ولا ولتهم كأن فتوتهم يزهرم أبزراي. A very nice country, Switzerland. They were paying no tariffs, sending stuff over here like nobody could believe. And we had a $42 billion deficit. And we weren't taking anything. I said, well, we have to do something because we have to even that up a little bit. I didn't have to get everything at one time. So I put on a 30% tariff, which is very low. Still, we were having a big deficit, but it was half the deficit. كم تري وزلهم زي دونالد تراميو لنكنا بزقبر انترفيو بزعبا سويسرلاند يتزارب زلون سويسرلاند سلمنتاي قدا كم زهر معك زارب كله أتا مراحيتنا سويسرلاند سي
كم زأكل كبرت ذهبت إنه خيني تسمع عن زعينة ويون عصرت جزء تريرا نشتي هجرينا سلزب سحت وتزرع بعد ما أنا أمريكا زأكل كبرت لديه هبت كاب 3% تعريف نفس 3% تعريف هاري ميانة هجري بلالو هذه سويس فتوى بيروفول كانتر جليزبل مشاب سويسرلاند درو نتك كند تشاينا قا تداليوم لنتزيبلنا تداليوم يروميوم زاخلوم نغرات جيروم يروميوم غنستيل قليل زي كون سمبرات كغت فلون كم زخونه فلوتيو انا كو سوفار تسمعنا ነገር የለና ስዊስ እንደዘለሁ ግን እቲ ኢንዱስትሪያል ሴክተር ናቶም ብፍላይ ሰዓታት ናቶም ናይ ፋርማሲውቲካል ንብረት ናቶም በብዝሕ ኣሜሪካ ዓብይ ዕዳጋ ናይ ስዊዘርላንድ እዩ ስለዚ it's not going to be easy ንስዊዘርላንድ እውን በት እዚ ሰብ እዚ ከም ትሪእዎ ዘለኹም ፖሊሲ ደይኮነ ፀገሙ ምስ ግለሰብ ፀገም እንተሎ ብፍላይ ድማ ኣብ ደቂ ኣንስትዮ እንታይ ዓይነት ፀገም እዩ ዘለዎ ዋላ እታ ናይ ኤውሮጳ ሕብረት እውን ከምኡ እዩ ብጀካ ናይ ጣልያን ጆርጅ ሜሎኒ ንኻልእ እውን ድኽብር ኣይመስለን ንሳ ድማ ኩሉ ግና ከይተመረፆ ከሎ ስለዚ ምስ ፅቡቕ ዝምድና ስለ ዘለዋ እያ እዛ ናይ ስዊዘርላንድ ግን ናይ ስዊዘርላንድ ኤሊት መብዛሕትኦም ናብ ኤውሮጳ ዝተፀጉዑ ስለ ዝኾኑ ምስ ኤውሮጳ ሕብረት ከዓ ቁርብ ሕግብግብ ምባል ጀሚሮም ስለ ዘለዉ ዋላ እኳ ህዝቢ ዘይደሊ እንተኾነ ውፅኢት ናቱ ድማ ፅፍዒቶም ወሲዶም ማለት እዩ ሳቶም እውን እምበር ኤውሮጳ ስዊዘርላንድ ካብ ኤውሮጳ ፍልይ ዝበለ ፖሊሲ ክህልዎም ከሎ እዩ እቲ ኒውትራሊቲ ናቶም ዝዕቀብ እዩ ዝበሃል ኣብ ስዊዝ ዝነብር ኒውትራል ምዃኖም ይህብቲሞም ናይትን ፀቅዕ ዘይምዃን ኣብዚ ኩናት ናይ ራሻ ግን እታ ዘይሻራዊ ትብል ዝነበረት ጥሒሶማ እዮም እዚ ኻ እንታይ እዩ እቲ ኤሊት ንነዊሕ ዓመታት ነቲ ካልኣይ ኩናት ዓለም ቀዳማይ ኩናት ዓለም ዝነበረ ስምራት ኩሉ ስለ ዝረስዖ ኣብዚ እዋን እዚ ነገራት ብትዕቢት ጥራይ ክኸድዎ ይፍትኑ ስለ ዘለው ከምዚ ኤውሮጳ ብትዕቢት ንራሻ ከውድቕዋ ምስ ኣሜሪካ ኮይኖም ዝመሰሎም ኤውሮጳ እውን ከምኡ ስዊዝ እውን ከምኡ እቶም መራሕቲ ናቶም ምስ ኤውሮጳ ሕግብግብ ክብሉ ተራእዮ ድሮ ሎሚ እቲ ኒውትራል ናታ ስታተስ ተወሲዱ እዚ ናይ ራሻ ኩናት ኣበይ ዝሽምገል ዘሎ በዓል ቀጠር በዓል ዩኤኢ በዓል ስዑድያ ገለ እዩ ዝኸውን ዘሎ ቀደም እዚ ሽምግልና እዚ ኣብ ስዊዘርላንድ ዝግበር ዝነበረ እዩ ዝኻ እንታይ እዩ እቲ ዘይሻራዊ መርገፂ እናገደፍዎ ስለ ዝኸዱ ልክዕ እቲ ናይ ሕማም ናይ ኤውሮጳ ኣብዛ ዓዲ እውን ከፊላዊ ኣትዩ ከም ዘሎ እዩ ዝንገር ነቲ ዝነበሮም ኣቃውማ ዘግድፎም ዘለዉ ንሱ እዩ እዚ ብዝኾነ እዚ ንስዊስ እውን ዶናልድ ትራምፕ ስዊስ ታ ቀንዲ ቀራቢቶም ክትከውን ዝግባእ እዩ ግን ንዓ እውን ምሕረት ከምዘይሃበ ኢና ንርኢ ዘለና ናው እዚ ንሪዮ ዘለና እናደመርኩም መኺዱ ኩሉ ዝድመር እየ ዘርእየኩም ዘለዉ ዳርጋ ካብ ሓደ ሃገር ናብ ካልእ ሃገር ንሰግር ኣለና መሻርክቲ ናይ ኣሜሪካ ቤላ ጌራ ትጭፍጭፎም ዘላ እንታይ እዩ እቲ ዕላማ ክሳብ ሕጂ ንፁር ኣይኮነን ዘሎ ዘዘርከበቶ ከምዚ ጌራ ትሓርምን ትፃፍዐን ዘላሲ እንታይ ፀገም ንቐፅል ኣብዝኻ President Trump now threatening to stop the opening of a new crossing between the U.S. and Canada. The president saying that the Gordie Howe International Bridge, which would link Detroit and Windsor, Ontario, is an example of Canada taking advantage of the United States. By the way, the project is being fully funded by Canada. Trump posting on Truth Social, "I will not allow this bridge to open until the United States is fully compensated for everything we have given them." And also, importantly, Canada treats ከም ትሪእዎ ዘለኹም ጉዳይ ናይ ካናዳ ድማ ካብ መዓልቲ ናብ መዓልቲ እናቀፀለ ዝኸይድ ዘሎ እዩ ከም ትሪእዎ ዘለኹም ንካናዳ ድማ ቢንቶ ብዛዕባ እዚ ቢንቶ ዝገብሮም ዘሎ ነብሱ ዝኻለ እዩ ኣይ ቲንክ እቲ መራሒ ናይ ካናዳ መሊስ the Prime Minister of Canada pushing back, calling the bridge a great example of cooperation. Joining me now, the Premier of Ontario, Canada, Doug Ford. ኣብዚ ዝገርመኩም እንታይ እስከ ሰሚዕና መስለኩም እዚ ዶናልድ ትራምፕ ከምዚ ኢሉ ብዛዕባ እዚ ቢንቶ እዚ ብናትና ገንዘብ ኣይተሰርሐን ወይ እውን ገለ ኣይኮነን ዝብል ዘሎ ጌጋ ምዃኑ እዩ ዝነግር ዘሎ ምክንያቱ እቲ ዲጋ እዚ ቢንቶ ተሰሪሑ ዘሎ ኣብ ዘበነ ዶናልድ ትራምፕ እዩ ተሰሪሑ ኣብ ቀዳማይ ምሕደራናቱ 2017 18 19 ዝነበረ ግዜ ተሰማሚዖም ሽዑ ዝጀመርዎ እዩ ስለዚ ከም ትሪእዎ ዘለኹም ከምቲ ዝብሎ ዘሎ ብካናዳ መንግስቲ ካናዳ እዩ ፋንድ ገይርዎ ግን ነገራት ናይ ኣሜሪካ ተጠቂሞም ከም ዝነበሩ ዶናልድ ትራምፕ ድማ ኣብቲ ግዜኡ እዚ ቢንቶ እዚ ብህፁፅ ክስራሕ ከም ዘለዎ ኣዝዩ ከም ዝነበረ ገለ ካብቶም ኢመርጀንሲ ብህፁፅ ክስርሑ ዘለዉ ቅርፅታት ብምባል ባዕሉ መሪቕዎ ባዕሉ ዝደፋፍኦ ዝነበረ ፕሮጀክት ምዃኑ ሎሚ ምስ ተወደየ ድሕሪ 4 ዓመት ምስ ተመለሰ ከም ትሪእዎ ዘለኹም ሓንቲ ከም ዘይተገበረን ንሱ ኣሜሪካ ከም ዝተዓመፀትን ከም ዝተሰረቐትን ስለዚ ናይ ግድን ረብሓና ድማ ነዚ ገለ ነገር ክንገብሮ ኣለና ኣነ ድማ ነዚ ቢንቶ እዚ ከፍቶን እየ ዝብሎም ዘሎ እዚ እውን መርኣያ ምስ ኣሜሪካ ዲል ምግባር ጥራይ ዘይኮነ
مس دونالد ترامب ديل غير كاد حرستو سنه غزي كسل بطاكا خمس خل بتدغاغام نريو زلناينا ندونالد ترامب نبولي كتحقسو ايتخلي خاز بحال كمزي نحاده بولي وي كدنداني زغبر كان تغبر كالو ممليسو بزح يزدلي دونالد ترامب دما ناي بولي كاركتر سلازلو كم كندا غيرو اكوموديت كغبرو حراي كبلو مسو كمساسل زفتني يلن ايسرعني نعود سرع انتايو اتون فيت نفيت كتصفافعو زغلو كم بعل تشاينا يوم نساتهم ترايم مسمرو كتحزوا زغلو كالي ولا حنت خغبرو زغلو يبلوم. Now, could we get, well, I keep talking about this grand bargain between Xi Jinping and America. That would be deals on Taiwan, deals on trade, wrap it all up. Is that a possibility? Well, I suppose it is. I mean, President Trump has the national security of the American people first and foremost in his mind. I think that's why we're going to see this series of meetings, Stuart. And it's always good to have communication. Think about Reagan and Gorbachev, for example. It's good to have these meetings, make sure nobody's red lines are going to be crossed. But at the same time, I mean, China has continued to be just very adversarial towards the United States. نچاينا كون كله ملحسو من تحساسبون بتعمي صغير يس قريم ريم يبلو يوم كتصرف في الدنيا كتهرا كحمي واي في الدنيا أبجد حققن كودا دروان كسعروان كم زي كلو ولا ونتساقط ناب كالوت هجراز قبرو زلو ناب تشاينا يسر حلون كم زي اللي كل تفتنا ناب تشاينا زقبرو نعتاتو ممليسو يحرمون كم زلو ترينا نسمع زلنا سلزي بخمز من قدي تدالي خان تسانيكا you always have the upper hand أبتزمت كل نجر قبل التنت ناي بحكي حنتي ناي تشاينا نجر زجر رمتني كريكمي أبزم مسمع كل الفيديو خص معكمي. And we went from single-digit share of the global industrial capacity to today our industrial capacity is the biggest in the world, bigger than the US, Germany, Japan, India, and the next 5-6 countries put together. Okay, enormous. 35% of the industrial output, I think, going up maybe to 40%. More. Yeah. Okay. And so we kind of cleaned up industrial capacity on manufacturing, and we're very successful. Okay. But at that time, 2,000 plus. انتهي بلا تسمعكم تم سمعكم سمعكم اللهم حدنا تشاينا اكسبورتي اوش تحتير جزيه تشاينا هذا هاجر حبتام كتب له وي حياي كتب له تخينكا بقوانقانا بريزنت سياسه فوركي ገንዘብ ፕሪንት ጌርካ ወይ ውን ስቶክ ማርኬት ናትካ ንላዕሊ ስለ ዝኸደ ይኮነ ኢንዳስትሪያል ካፓሲቲ ዝበሃል ኢንዳስትሪያል ነገራት ናይ ምፍራይ ሪል ነገራት ናይ ምፍራይ ዓቕምኻ እዩ ዝርአ ስለዚ ኢንዳስትሪያል ካፓሲቲ ናይ ቻይና ናይቶም ድሕሪያ ዘሎ ኣሜሪካ ጀርመን ገለመለ ኩሎም ደሚርካ ካልኦት ኩሎም ደሚርካ እንዱ ክኸውን ኣይክእልኒ ስለዚ ማሲቭ ዝኾነ ኢንዳስትሪያል ካፓሲቲ ናይ ምፍራይ ዓቕሚ ካብ 35% ናይ ዓለም ናብ 40% ናይ ዓለም ይድይቡ ኣለዉ ስለዚ ነገራት ኩሉ ነገር ዘድላ ብዓለም ቻይና ተፍርዮ ዘላ that's why export ናቶም ንዓለም ዶሚኔት ዝገብሮ ዘሎ በዚ መልክዕ ክትሪዮ ከለኻ ንቻይና ትደልያ እምበር ኣይትደልየካን እያ ንቻይና ትደልያ እምበር ኣይትደልየካን እያ ዝበሃል ካብዚ ዝብገስ ምናልባት ኣብዚ ሓንቲ ቻርት ክሪአኩም እየ እዛ ቻርት እዚኣ እንተሪኢኹማ ብዙሕ ነገራት እንዲ ዘለዋ እዛ ቻርት ራእይዋ ኣብዚ ኣነ መወደት እያ ዘሎ ሶሪ እዛ ቻርት እዚኣ እንታይ ተሪኢኩም ኣላ ዳርጋ ብምሉእ ኣፍሪካ እቲ ጸሊም ኮይኑ ዘሎ ድምቕ ዝበለ ጸሊም ኮይኑ ዘሎ ሰማያዊ ድምቕ ዝበለ ኮይኑ ዘሎ ንሱ ቻይና ትቆፃፀሮን ሞር ፓወር ዘለዎ ወደባት ማለት እዩ ትካለ ሰማያዊ ህስስ ዝበለ ሰማያዊ ድማ ንሱ ድማ ኤርትራ ዝሓወሰ ማለት እዩ ናይ ቻይና ህላዌ ኣብ ገማገም ባሕሪ ናይ ኣፍሪካ ማለት እዩ ስለዚ ናይ ኣፍሪካ ብምሉእ ከቢባታ ዘላ ኣብ ቀርኒ ኣፍሪካ ኻውን ኣብኡ ኸማን ብዙሕ ነገር የብላ ምጀካ ኣብ ጅቡቲ ሓያል ዝኾነ ፅልዋ እንተዘይኮይኑ ስለዚ مزينا خن ورادر نفتن دلنا زبلو زلو أمريكا how are you going to do that معناته بومبتاتن أسواراتن هيزا مسيا يكون تشاينا بزو مسيا زلا بنقديا مسيا زلا هجرات أفريقيا دما ويل كاميلو ميميتيوم ما بتقيت بشجوت أفراري هاي يكون أتياتهم زلا سلازي هذا بحيل كأتوز دلي بجونس كأتوز دلي أمريكا إذا هذا دما إن كان هبان زفلت نعاق حق زكاة نسخة دما تحجز نعاب حدا خنسرح زبلي لمينكا هذا ما تمسو تشاينا بحيل يكون هذا مسكا كيت كاب عدل لمينكا هتمسو سلازي there is a big difference هجرات أفريقيا زواج يريلو نعايز قرمتنا في وول ستريت جورنال زوات أرتيكل يا ذا أرتيكل زيات ريواز لهم سنتايز كيلومسكي أنا سكرمي لني أمريكا سكساكن دي بتشاينا تدهيلهم كم زلوا دونالد ترامب أبزمنا دونالد ترامب ويون قد مين تايبل نيرم نا تشاينا فابريكاتاتي نا أمريكا متسيهم أفرين تاجي كاب تشاينا تراي نبرتكم تصدلنا نعوبز متسيهم سرحي لهم حنت كامبان نا تشاينا ناب ميشنغان متيا هذا ناي قدم هنص تخاريا كسرع مجمرت نتوم كامباينتات او زلو طوا عبيلاتو
جنتا كل جميرهم منقص تشاينا بحبو يحجزها سلزلو إذا كامباني زيا كتقول الله كل جميرهم أتي وول ستريت جورنال دعبي مسئتنا أمريكا انتايلو امبردوخ نا أمريكا كامبانيتات مس تشاينا سي فيت نفيت قت إمام كورا درو خليهم مخوت خليهم كم نريز لنا أب تشاينا تقولنا منقص حجزهم تقول لهم أبزوج تعدنا مسيهم كسر قالوا دما بمسير تشاينا حجزهم لا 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 توداديرنا كنسأل سلزين غل زلنا حميتا نبزح لنا يزبل زلو it's very very amazing realization نايزو كونتات مالتي سلازي بدندينكا بحيل انت زي كوينو فيت نفيت قت إمكا زمت لوطي كم زي اللينا نرزلنا ناي بحق زغرمي كابو كاتيلنا اتي زلو كبيت مدرخ تبحال زلو بوغيرنا هنودنا بكابينا نمسل زلنا. Next, now we have been asking one question. Will the United States attack Iran? Now we don't have an answer. Thankfully, there have been no missile strikes or attacks. But this silence does not guarantee peace. The tension has not gone away. It has simply shifted shape. It is making the oil markets nervous. This week, the US issued a formal warning, a warning to its oil tankers. We're talking about US-flagged vessels, especially those moving through the Strait of Hormuz. The American advisory made 3 points. 1, stay as far away from Iranian waters as possible. 2, stick close to Oman's coast. And 3, if Iranian... كم تريجوا زلهم حركاتي أزارب ويكوين زلو أمريكا نيران كتحرمان دي يتحرمان كساب حج استفلت أنا قرية لن سلازي إتي مفتات كم يلي قتلالو أمريكا دمانة تمناتا US flag ships هذا مخرج تبالا كبيران كراكو همزلو ومن أبتنا عمان كبابي كلو كمزلو ومن كابوش متحرموزون كليو كمزلو وم ياتفزاق لازق كل ملك الدماء مفررهنا كوينات ويون بكوينات أتساقاق أكاون أفراري كاون أبديل نممساق خون غليقن نا إسرائيل برايم مينستر ني أمريكا كخيط سلزوخانا لنكني أتكونتات فلوتيو ناب كوينات قصو كخيط كمزغل مهنياتو نتنياهو ناب أمريكا اندحراتيو ነገር ናበይ ገጻ ከም ትኸይድ ፍሎትዩ ንሱን ተኣትዩ ንዶናልድ ትራምፕ ጠምዚዙ ጠማዚዙ ናብታ ኩናት ክእትዎ ከም ዝኽእል ዓበ ፍርህሎ ብዝኾነ እቲ ግዜ ነቲ ኩነታት ነቲ መድረክ ክንገድፎ ኢና ኢራን እቲ እንኮ ተስፋ ዘለዋ ዝብልዎ ዘለዉ ሓንቲ ነገር ተራእያ ኣለለንቀነ ብኣጌርና ክንርእስከ ከም ትሪእዎ ዘለኹም ሓንቲ ነይራ ኣብዚ ከረየኩም እያ በያ ነይራ ኣብዚያ ቪድዮ ኣላ نيلا هذا لاجن أب كال فيديو نيرات نبص بقصة جبرات كريكم أبزيها سلام سلام إذا بوستري وازر لهم فايرال كوينا سبز زاربتيا ناي تشاينا فلو يلوخ ناب إيران أبز بس حلو زنبرة حدا ناي سيلي ويون كم زي حد نشتي كفال نايتي J20 زبحال مس F-35 ورادر ناي تشاينا زعبي حمشاي جنريشنز بحال نفاريت كم جيفت كم زهابومن إذا دما تشاينا J20 ناتومني إيران كتبات حسب على دي زبل دما عبي speculation عبي أزار بارس صغير كارنيلو وهنياتو إذا نفاريت زي كتبان تدخل نيرا ولا وانك تعتيز ولا نفاريت كتبان تدخل نيرا تعودو كينات كغير مخاله نيران دما عبي حاجز كجبر الله مخاله كم تبي وزر لهم جن إذا قد عايزي بزو حزارة بخوين له تشاينا ملك ديا كتر تدل زلا مفرار هتر عيدي أخذ فترة تدل زلا we don't know بحفش هاجن انتاي زبحال نرلنا أبزي كونتات كبيت زخانة مفتات كم زلون أمو داتا أنا هنا نيران كهرموالي ما هرموان نجزيهم قد فينا because this is not something بقليلو كتفلت أتغل نجرا يكونن هذا نجر جنالو بفلاي أمريكا أبزو وانزو تخطلو زلا نبزحات هجرات يتحس زلا بزيا غيره نبنات ناقصقري Cuba to the brink of collapse. The US has been emboldened by the capture of Venezuelan President Nicolas Maduro. Cuba has long relied on Venezuela to provide most of its fuel, but Donald Trump cut it off by blocking and seizing oil tankers and then threatening tariffs on any other country that كيف تبهال هجرة بكبابي أمريكا زلا نشتي هجريا بجدان عزوانا أمريكا تساق زلا هجريا أبز جد حر فنزويلا سلطان مغيارو ناي مادورو ندادنا تاكاباي دمتنيرو كالي كام مكسيكون جلنز متزنا برد ما كل حني قمو دارجا ناي معرتات حتى قينوم فلايت تطويلو بيت صفتات كفيلا وسرح تطوابيلو بيت مرتات كفيلا ومعرتات تطويلو مغنياتو نداد مسودو انتي كم تخون تهجري تفلتتنا لا كم ز عينت قفئي أي تراين زول زبنا دونالد ترامب بتعبيد استبعته ناي سبات يود بزح زي قدسو نهاجرات أكميز بلا مواتر كتوزخ المخانيز نجرزلو سلزي ندادناتهم ناي وحدات معلتات تعرف ولو حكمناتات تاي كوني تخالق مرة سكف كناتات تفتير خمزلون جتناتهم تنفرتي دنا براز قصاصات تو كم زبلا مخنياتو نداد سلزي بلن اتن نابوز مساز نبر هاجرات دما كلاتن
ዜጋታትን ከውፃኢ ጓያ ከም ዘለዋ ብፍላይ ካናዳ እዮም ዝብሉ ዘለዉ ስለዚ this is very very sad ሞደታ ድማ እዚ ሃገር እዚኣ ሪጅን ቼንጅ ድዩ ክግበር ወላ እንታይ ንግዜኡ ንገድፎ እዩ ብሓቂ ዝሕዝን ኩነታት ንርኢ ኣለና እዚ ዘበነ ዶናልድ ትራምፕ እንድሕራ ተኪሩ ናባኻ ጠሚቱ ክገብሮ ዘይክእል ነገር ወይ እውን ክወስዶ ዘይክእል ሕማቅ ስጉምቲ የለን እዚኣ ጥራይ ክትፈልጡ ኣለኩም ክኸድዎ ዘይክእሉ ሕማቅ ነገር የለን ስለዚ እንተኾነ ኣብ ዓይን ኣሜሪካ ይትወድቕን ኣብዚ እዋን እዚ ጥራይና ኢልና ክንሓልፍ ንኽእል ሕጂ ናብ ናይ ዞባና ክንሰግር ኢና መዓት ነገራት ስለ ዘሎ ለስኪ Next story takes us to the Horn of Africa, where tensions are escalating between two neighbors, Ethiopia and Eritrea. These countries share a long and troubled history, and as we speak, they're trading charges on troop movement, on supporting armed groups, and on escalating tensions along their border. The last time these two neighbors went to war, tens of thousands of people were killed, and the entire region was destabilized. That rhetoric is hardening again. So is another war brewing? ኣብዚኣ ሕጂ እታ ዜና ረይዋ እዛ ዜና እዚኣ ብልፅግና ይኹን ኢማራት ነዚ ናብ ኤርትራ ገፁ ደብዳቤ ዝገበሮን ገለን ብልፅግና ከም ናተይ ርዲት ነቲ ሜይንስትሪም ሚድያ ወይ ነቲ ዜናታት ማዕከናት ዜና ናይ ዓለም ስዒባቶ እያ እዛ ብስሓብ እዚኣ ድማ እቲ ኣጀንዳ ፎልስ ፍላግ እዩ የስ ኩናት ክገብር ይደልሉ ኣቢና ምስ ኤርትራ እቲ ዕላማ ግን ብትክክል እንታይ እዩ ማዕረቲ ናብዚ ዝገብሮ ዘሎ ኢማራት ኣብዚ እዋን እዚ እንታይ ካልኩሌሽን ናታ ምግማት የድልዩ ኣቢ በዓሉ ዝገብሮ ነገር ከም ዘየለፍሉት እዩ ኢማራት ካልኩሌሽን ናታ እንደቲ ክሽፈናላ ተደልየ ዝነበረት በዚ ኩናት ናይ ኤርትራ ናይ ኢትዮጵያ ተባሂሉ ብርግፅ ኤርትራ ስለ ዝኾነት ማሕበረሰብ ዓለም ብዙሕ ክዛረብ ኣይኮነን ኢትዮጵያ ዓባይ ሃገር እያ እሞኻት ክስ ድማ ሰራዊት ናይ ኤርትራ ብውሽጢ ኢትዮጵያ ቺሎ ካብ መሬታ ክወፅእ ከም ዘለዎ ሉዓላውነታ ክኽበር ከም ዘለዎ ናይ ኢትዮጵያ ተሓትት ዘላ ስለዚ እቲ ዘረባ ኣብቲ ሜይንስትሪም ሚድያ ክመፅእ ከሎ ግር ክብሎም ይኽእል እዩ እዚ ዘረባ እዚ ድማ ነቲ ክሓብእዎ ዝፈተኑ ንዳዕመ ሰሪዕ ንምትሓን ክግበር ዝኽእል ዝነበረ እዩ ወል አንፎርቹኔትሊ ከምቲ ንሶም ዝደለይዎ ዘይኮነ ነገራት ክወፅእ ጀሚሩ ኣሎ ብኩሉ መንገዲ ክልተ ሰለስተ ቀዳማይ ነገር ኣብይ ኣሕመድ ውሽጣዊ ኩነታቱ ሸፊኑ ብናይ ኤርትራ ክሸፋፍነሉ ዝሓስብ ዝነበረ መቸም እቲ ውሽጣዊ ኩነታቱ ይሽፈን የለን alleges federal forces advancing in Tigray, warns of renewed conflict. The Tigray People's Liberation Front has accused Ethiopian federal forces of advancing in parts of Tigray, warning the situation could trigger renewed armed conflict and undermine the November 2022 Pretoria peace agreement. In a statement issued yesterday, the TPLF alleged that federal forces have opened fire on military units and civilians in recent days, actions it says violate the peace deal. The party also claimed that federal ከም ትሪእዎ ዘለኹም ህወሓት ድማ ብተደጋጋሚ ነቲ ኣብይ ኣሕመድ ነቲ ውሽጣዊ ኩናት ናቱ ክሓብኦ እዩ ዝደሊ ነቲ ውሽጣዊ ኩነታት ናቱ ኣብ ኣምሓራ ዝገብሮ ዘሎ ነዛ ቪድዮ እናገበርኩ ከለኹ ጥራይ ሕጂ ፀብፃብ ዝሪኦ ዘለኹ ሓደ ኣርባዕተ ድዩ ዋላ ካብ ንላዕሊ ናይ ድሮ መጥቃዕቲ ኣብ ደብረ ታቦር ዝበሃል ክልል ኣምሓራ ኣጋጢሙ ከም ዘሎን ፋኖ ዝተፈላለዩ ዓድታት ተቆፃፂሩ ከም ዘሎን እቲ ኩነታት ናይ ብሓቂ ከቢድ ኩናት ይካየድ ከም ዘሎን ብልፅግና ግን ነዚ ውሽጣዊ ኩናት ክሕብኣሉ እዩ ዝደሊ ዳትስ ዋይ ንኤርትራ ኩሉ ግዜ ሓንሳብ ንባሕራ ዶ ሓንሳብ ንመሬታ ዶ ሓንሳብ ኣትያትኒ ዶ ሓንሳብ ከምዚ ጌራ ንዕጡቃ ትዕጥቃላ ዝብል ክሲ ኩሉ ግዜ ነቲ ኩናት ኢንተርናሽናል ኣፒል ክህልዎ ብዓለም ደረጃ ክረአ ከሎ ንዓባይ ሃገር ኢትዮጵያ ልዕሊ 100 ሚልዮን ዘለዎ ህዝቢ ከመይ ገይሩ ሓደ ንእሽተይ ሃገር ከመይ ገይሩ ይርብሻ ኣሎ ሰብ እንታይ ይብል በልዋን ዶሞ ገለመለ ክብሎም ከምኡ ዓይነት መናውራታት ንክረኽቡ ዝገብርዎ ዘለዉ እዩ ኩሉ እዚ ድማ ንሳቶም ምስ ኤርትራ እዮም ንኩና ዝሓስቡ ዘሎ እምበር ኣብ ውሽጦም ደሓን እዮም ዘለዉ ይምዕብሉ እኮ እዮም ዘለዉ ዝብል ስእሊ ክፈጥር እዩ ዝደሊ ዘሎ ከም ንሪኦ ዘለና ግን ህወሓት ብተደጋጋሚ በቲ ዘለዎ ቻነልስ እናገበረ ንኩናት ዓብይ ይዳሎ ከም ዘሎ እቲ ብልፅግና እዚ ድማ ዓብይ ዓለም ኣቓልቦ ክቦ ከም ዘለዎ ስለዚ ዓለም ከም ኣቢ ጥራይ ኣይኮነትን ኣቢ ንባዕሉ ከምቲ ንሱ ዝሓስቡን ከታሎ ዝሓስብን ዓለም ቦ ትሓስብ እዩ ዝመስሎ ማሕበረሰብ ዓለም ግን እቲ ሓደጋ ኣበይ ከም ዘሎ ጠፊእዎ የለን ዩኤን ድሮ ሓያል መጠንቀቕታ ይብሎ The situation in Tigray in Ethiopia. So over to you. Thanks, Rolando. Good morning, everyone. You should have received the press release from our office on the situation in Tigray in Ethiopia. The UN High Commissioner for Human Rights, Volker Turk, calls on all parties to take urgent steps towards de-escalation amid the precarious situation in the Tigray region of a deepening human rights crisis in the north of the country. The situation remains highly volatile and we fear that it will deteriorate, worsening the region's already precarious human rights and humanitarian situation. There must be concerted and sustained efforts by all parties with ከም ትሪእዎ ዘለኹም ኩነታት ናይ ትግራይ ኣብ ቆላሕታ ናቶም ኣትዩ ከም ዘሎን እዚ ጉዳይ እዚ ድማ ብዝተኻለ መንገዲ
እትኩነታት ካብ ግዜ ናብ ግዜ እና ረሰነን እናተበላሸውን ይኸይድ ስለ ዘሎ ብኩሎም ወገናት ጥንቃቐ ክግበር ከም ዘሎ ብኸመይ እዚ ክፍፀም ምክንያቱ ንሳቶም ዝብልዎ ዘለዉ ብክልቲኦም ወገናት ጥንቃቐ ክፍፀም ከም ዘሎ መጠንቀቕታ ይብሎ ብልፅግና ግን ዓብ ወታደራዊ ዓቕምናቱ ናብ ትግራይ ገፅሉ ይኽእሎ ስለዚ ብኸመይ መንገዲ ክረጋገፅ ይኽእል እዚ አደነው ምክንያቱ ገጅፍ ወታደራዊ ዓቕምናቱ ናብ ትግራይ ገፁ ይሰድድ ከም ዘሎ ዝገልፅ ቪድዮታት ብብዝሒ ይወፅእ ኣሎ እቲ ውፅኢት ናብ እዚ ትሪእዎ ዘለኹም ዘን ኣውቶቡሳት ተሰሪዐን ዘለዋ ወታደራት ናይ ብልፅግና ፅዒነን ንሰሜን ዝኸዳ ዘለዋ ናብ ትግራይ ዝፅጋዕ ዘለዋ ስለዚ ብልፅግና ወዲኡ ሎጂስቲካዊ ምንቅስቃሳት ይገብር ኣሎ ጥንቃቐ ግበር ይብልዎ ኣለዉ ኣብ ትግራይ ህወሓት ድማ ይመፀኒ ኣሎ ይፅጋዕ ኣሎ ንኩናት እዩ ዝመፅእ ዘሎ እዚ ድማ ካልእ ነገር ኣይኮነ ይብላ ኣሎ ስለዚ እዚ ነገር እዚ ብኸመይ ክንበብ እዩ እንታይ ክኸውን ኣብ መወዳእታ ኖበዲ ነውስ ግን ማሕበረሰብ ዓለም ከምቲ ዝድለ ቆላሕታ ሂብዎ የለን ስለምንታይ ዓለም ኣብ ካሊእ ኩነታት ስለ ዘላ ንዓለም ብዙሕ ዘገድሳ ነገራት የለን ኣብዚ እዋን እዚ እቲ ዩኤን ዝበሃል ባዕሉ ሕፅረታት ናይ ባጀትን ናይ ካልእን ኣጋጢሞ ኣብ ፀገማት ኣለዎ ካልእ ናይ ጋዛ ኩነታት ኣሎ ናይ ሱዳን ኩነታት ኣሎ ናይ ሊብያ ኩነታት ኣሎ ናይ ሱርያ ኩነታት so many crisis ዳርጋ ኣቓልቦ ናይ ዓለምና ኣብዚ ክመፅእ ሽግር ኮይኑ ኣሎ ስለዚ ብልፅግና እታ ምስ ኤርትራ ኩናት ትብል ዘላ ነዚ ኩሉ ኣብ ውሽጢ ዓዱ ዝገብሮ ዘሎ ኩነታት መሕቢ ክትኮኖ ስለ ዝደሊ እዩ ብትክክል ነቲ ሜይንስትሪም ሚድያ ከመይ ጌርካ መፃወድያ ፈንጂ ትተኽለሉ ቤላ ጌርካ ኣብቲ ናትካ ጓይላ ተፃውቶ ይፈልጥዋ እዮም ሰብ ሓንቲ ናይ ሓሶት ሌተር ድዮም ዝሰዱ ዋላ ዘይትኸውን ሌተር ፅሒፎም ነቲ ሜይንስትሪም ሚድያ ኢንጌጅ ገብርዎ ዝሕዝን ክፋል ድማ ዝበዝሐ ሰብ ንዑ ይዝኣምን ስለዚ እዚ ናይ ዩኤን መጠንቀቕታ ክትሪኦ ከለካ ውሽጣዊ ኩነታት ናይ ኢትዮጵያ እምበር ንኤርትራ እውን ዝጠቅስ የለን international community to de-escalate tensions before it's too late. Political dialogue and confidence-building measures are urgently needed, not renewed resort to armed conflict. Clashes between the Ethiopian National Defense Forces and the regional Tigray security forces intensified on the 26th of January, particularly in the areas of Selemti and Leilai Selemti in the region's northwest, close to the Amhara border. The TSF withdrew from the Selemti area on the 1st of February. Drones, artillery, and other powerful weapons were used by both sides. Several arrests and detentions by both the ስለዚ እቲ ኩናት ብዝሰፍሐ መልክዕ ኣጋጢሙ ከም ዝነበረ እውን ኣብቲ ጠለምቲ ዝበሃል ቦታ ዘጋጠመ ኩነታት እዮም ዝጠቕሱ ዘለዉ እዚ ድማ ኣገይን እዚ ኩነታት እዚ ኩናት ነይሩ እዩ ሕጂ ቁርብ ሂዲ ኢሉ ስለ ዘሎ እምበር ሕጂ ድማ ብልፅግና ብብዝሒ ሰራዊት ይእቱ ስለ ዘሎ እቲ ኩነታት ናብ ዝገደደ ሽግር ክሰግር ከም ዝኽእል ኢና ንርኢ ዘለና ናው if you go back to ኣብቲ ናይ ኤርትራ ጉዳይ ዝበሃል ዘሎ they always have this historical context ኣብ መንጎ ኤርትራን ኢትዮጵያን ዝነበረ ታሪክ ናይ ኩናት ናይ ገለመለ ንዑ ጥራይ ክደግሙ እዩ ዝመርፁ እቲ ሕቶ ድማ ንዑ ንክገብሩሎም ስለ ዝደልይዎ እዮም ነዚ ኣጀንዳ ዘምፅዎ ዘለዉ እቶም ብልፅግና ከመይ ጌርካ ኣጀንዳ ነቲ ምዕራባዊ ሚድያ ወይ እውን ነቲ ሚድያ ናይ ዓለም ይህብዎ እቲ ሚድያ ድማ they just fall for it ኩሉ ግዜ ነቲ ዝተቐረበሎም ሓበሬታ ብዛዕባ ሃገራትካ ስለ ዝኾነ ጥንቃቐ ክገብሩሎም ነቲ ዝተውሃቦም ሓበሬታ ጥራዮም ክዛረቡ ዝደልዩ ስለዚ ብልፅግና ድማ ብዙሕ ዶኩመንታትን ደብዳቤታትን ስለ ዝፅሕፍ ነቲ ኒውስ ስትሪም ናቶም ፅቡቅ ገይሩ እዩ ኢንጌጅ ዝገብሮ ኤርትራ ድማ ስለ ዝመለሰት ናይ ኤርትራ መልሲ ድማ ፅቡቅ ገይሮም ኣምፅኦም ኣብዚ ኣትሊስት እቲ መልሲ ናይ ኤርትራ እንተሎ ብከምዚ መንገዲ ከዓ ኤርትራ ሬፕሬዘንት ትኸውን this is why መንግስቲ ኤርትራ ክምልስ ኣለዎ ኩሉ ግዜ ኢልና ንሓትት መንግስቲ ኤርትራ እውን ይምልስ እዩ ኣብዚ እዋን እዚ እንተደይ መሊስካ እቲ ናይ ብልፅግና ዜና ጥራይ እዩ ዜና ኮይኑ ዝሓልፍ ንሕና ተሓቂ ንፈልጦ ክንብል ንኽእል ኢና ዓለም ግን ክትፈልጦ ብፍፅም ኣይትኽእልና ኣይትግደስን እያ እውን ተራ ሰብካ ተራ ኣለዎ እቶም ፖለቲከኛታት ድማ ከምዚ ግዜ ፍልጠት ዘለዎም ወይ ግዜ ዘሎ የብሎም ነታ ኣብ ቅድሚኦም ዝረኣይዎ ንሓጥራ ኣንቢቦም እዮም ዝኸዱ ስለዚ እቶም ንሪኦም ዘለና ፖለቲከኛታት እዮም ሓደ ፖለቲከኛ ብ78 ሃገራት ክግደስ ኣይክእልኒ so they just ኣብ ቅድሚኦም ብዝፀንሖም እዮም ዝኸዱ ስለዚ ኣብ ቅድሚኦም ከም ፀንሐት ሓበሬታ ክንገብር ኣለና ናው ብልፅግና ዘይደልያ ዝነበረት ዜና ግን ኣብቲ ሜይንስትሪም መፅያ ኣላ እዚያ ያሳኻ a secret camp to train thousands of fighters for the Rapid Support Forces paramilitary group in neighbouring country Sudan. The camp constitutes the first direct evidence of Ethiopia's involvement in Sudan's civil war, marking a potentially dangerous development that provides the RSF a substantial supply of fresh soldiers as fighting escalates in Sudan's south. According to كم تريوا زلهم زين عزيك حب عيدلي ونيرم unfortunately بإنجليش كنا بعربي تلفون على هذه الخارطة الإثيوبية إلى أن النشاط بدأ في منتصف أبريل وتزايد في أكتوبر في هذا المعسكر الذي يقع في منطقة بني شنقول قمز الثانية أو نائية
منطقة أحراش بمنطقة تسمى كم تريوا زلهم ግብፃውያን ድማ መፍተቶም ረኺቦም በል ክብልዋ ውዕልለው እዛ ዜና እዚኣ ኣዝያ ኣገዳሲት እያ ብኸምያ ድማ ገለ ካብቶም ቀንዲ ፑሽ ክንገብራ ዘለና ነጥብ እዚኣ እያ ዝበልኩኹም ስለምንታይ እዚኣ ኣጀንዳ እዚኣ ንብዙሓት ማሕበረሰብ ዓለም ንዓቢ በላ ገይሮም ከላድድዎ ክትገብር ትኽእል እንኮን ኣገዳሲትን ዜና እያ እዚኣ ስለዚ ነዛ ጉዳይ እዚኣ ኣትሪርና ነበርትዕና ክንሕዛ ኣለና كندفع خنكلالنا كننقساقسا خنكلالنا زبلنا زلو نسيو كالا يكونن سلمتاي اذا زينا زيا حنت كابتي ግብፃውያን መጀመርያ እዚ ቤንሻንጉል ዝበሃል ዘሎ ትጌርድ ዲጋውናዊ ዘሎ ስለዚ ትዲጋ ንባዕሉ ኣብ ምልክት ሕቶ ከኣትኽእል እዩ ወይ እውን ታርጌት ናይ ዕላማ ናይ ወታደራዊ ዕላማ ክኸውን ይኽእል እዩ ካልኣይ እዛ ጉዳይ እዚኣ ንብዙሓት ሃገራት ክትጠቅስ ትኽእል እያ ከም መርኣያ ናቱ ብዙሓት ሃገራት ኢዶም ድምፆም ከስምዑ ጀሚሮም ኣለው ኣሜሪካ ምዕራባዊ ዶቦታ በክልል ቤንሻንጉል ጎመዝ ሓደ ምስጢራዊ መሰልጠኒ ማእከል ዳዕመን ሰሪዕ ከም ዝሃነፀት ሮይተርስ ዘካየዶ መርመራ ኣቃሊዑ እዚ ማዕስከር ኣብ ጎረቤት ሃገረ ሱዳን ዝዋጋእ ዘሎ ወታደራዊ ጉጅለ ዳዕመን ሰሪዕ ኣሽሓተ ዋጋእቲ ወታደራት ዝሰልጠንሉ ምዃኑ ብኢማራት ከም ዝምወልን ፀብፃብ ሮይተርስ ኣረጋጊፁ እዚ ድማ እቲ ኣብ ዓለም ኣብ ዘዋኒ ካይድ ካብ ዘሎ ቀተልቲ ግጭታት ዝኾነ ኩናት ሓድሕድ ሱዳን ካብ ኣፍሪቃን ማእከላይ ምብራቕን ዞባዊ ሓይልታት ይፅመድ ከምዘሎ ዘርኢ ምዕባለታት ምዃኑ ተሓበሬታ የመልክት ንምዃኑ ዝሓደገኛ ምዕባለ እንታይ ዘርእዩ ኣብ ዝብል ነፃነት ደበሳይ ነተንታኒ ፖለቲካን ጋዜጠኛን ማሕሙድ አቡበከር ኣዘራሪባቶላ እዚ ሎሚ ዝወፀ ፀብፃብ ትፍሕ ዝበለ ፀብፃብ እዩ ብዝተፈላለየ ስእልታትን ቪድዮታትን ናይ ሳተላይት ዝተሰነደ እዩ ኣገዳስነቱ ነቲ ቅድሚ ሕጂ ዝፀንሐ ጥርጥራትን ሰራዊት ኢትዮጵያ ኣብ ኩናት ናይ ሱዳን ዝብል ብዙሕ ክስታት ፀኒሑ እዩ ካብ መንግስቲ ናይ ሱዳን ኣትሊስት ሎሚ እቲ ቀዳማይ ማስረጃ ቀሪቡሎ ማለት እዩ ስለዚ እዚ ከምፅኦ ዝኽእል ነቲ ቅድሚ ሕጂ ዝቐርብ ዝነበረ ክስታት ብመጀመርያ ደረጃ ንዕኡ ሓቃውነት ዝህብ እዩ ንሱዳን እውን ኣገዳሲ ፕሩፍ ኮይኑ ይረኣየኒ ብፍላይ ብናይ ሮይተርስ ገለልተኛ ዝኾነ ናይ ዜና ማዕከን ስለዝወፀ ማለት እዩ ንሱዳን ሓደ ዓብዪ ፕሩፍ እዩ ኣብቲ ብፍላይ ቅድሚ ሕጂ ኣብ ዝተፈላለየ ግዜ ናብ ባይቶት ፀጥታኹን ናብ ሓድነት ኣፍሪቃ ናብ ካልእን ክተብፅሖ ዝፀንሐት ክስታት ናታ ኣገዳሲ ዝበሃል ቅጥዒ ኢንተርነት ረኺቡሎ ማለት እዩ ብዞባዊ ኣረኣያ ክንሪኦ ከለና እቲ ሪፖርት ከም ዝብሎ ንባዕሉ ኢትዮጵያ ኣብዚ ልከ ከምዚ ናይ ትራንዚት ስራሕ እያ ትሰርሕ ዘላ ወይ ናይ ግዳም ኣጀንዳታት ከም ተተግብር ዘላ እዩ ዝዛረብ ስለዚ እቲ ሕጂ ዘሎ ኩነታት ናይ ቀርኒ ኣፍሪቃ ጥራይ ዘይኮነ ናይ ሚድል ኢስት እውን ሓዊስካ ኣብዘን ዝሓለፋ ኣዋርሕ ዝፀንሐ ምፍጣጥ ናይ ስዑድያን ናይ ኢማራትን እውን ኣብ ግምት እቲኻ እዚ ጉዳይ እዚ ዓብዪ ናይ ከባቢያዊ ንብሎ እውን ሪጅናል ኢንፍሉወንስ ክህልዎ እዩ ዝብል ግምታት እዩ ዘሎ እዚ ብመንፅር ዓለም ለኻዊ ሕጊ ከመይ ይርአ ብዓይኒ ሕጊ እንተሪእና እዩ እዚ ዘይፍቀድ ነገር እዩ ንምንታይ ኣብ ሓደ ጎረቤት ሃገር ዝግበር ውግእ ናይ ሓደ ኣካል ደጋፊ ኮንካ ንዕኡ ድማ ነም ስልጣን ወታደራዊ ስልጠና ዝግበረሉ ቦታ መኽፋት ሕጋዊ መሰረት ቅቡል ነገር ኣይኮነን ዲፕሎማሲ ቅቡል ነገር ኣይኮነን ስለዚ ብኡ መነፅር ክንሪኦ ከለና ከምዛ ትሪእዋ ዘለኹም እያ ብልፅግና ዝኣትዋ ዘሎ ጉድጓድ ዝኸዳ ዘሎ መንገዲ ካብ መዓልቲ ናብ መዓልቲ እናተበላሸወቶ ትኸይድ ዘላ እያ ወል እቲ ኩነታት ብቐሊሉ ክስገር ከም ዘይክእል እቲ ሜይንስትሪም ሚድያ ድማ ኖርማሊ ንከምዚ ኣቓልቦ ዘይህብ ዝነበረ ዓብዪ ኣቓልቦ ሂቡ ብዓበይቲ ወላ ብኩሎም ቻነላት ተዘሪብሉ እንተዘይተባሃለ ሓያል ዝኾነ ስፖትላይት ተዋሂብዎ ኣሎ እዚ ጉዳይ እዚ ኢማራት ኣብ ስፖትላይት መፅያ ኣላ ኢትዮጵያ ብዓብዩ ኣብ ዓብዪ ሽግር በፂሓ ኣላ ሜይቢ መርኣያ ናቱ መጀመርያ ብኣሜሪካ ክንጅምር ኣሜሪካ እታ ውሳነ ክትወስድ ትኽእል ንከምዚ ዓይነት ኩነታት ክንብል ከለና and this is one of the things ብዙሕ ሰብ ዝፈርሆ ዝነበረ ኣብይ ኣሕመድ ብብዝሒ ዝፈርሆ ዝነበረ ነገር እንተሎ እዚ ጉዳይ እዚ እዩ ናብዚ ጉዳይ እዚ ብከምዚ ታርጌትድ ንኸይከውን ሰነት ፎሬን ሪሌሽንስ ኮሚቲ ቸርማን ናይቲ ሰነት ፎሬን ሪሌሽንስ እሞኻ ሪፐብሊካን እሞኻ ቀራቢኡ ነው ዶናልድ ትራምፕ እዚ ሴኔተር ጂም ሪሽ እንታይ ኢሉ I am concerned about the reports of a UAE linked training hub for the genocidal RSF targets in Ethiopia with possible supply routes via Somaliland. These moves would be escalatory and further reason to designate the RSF as an foreign terrorist
I think foreign terrorist organization مثلا bringing consequences for this regional proxy support. This is a very strong statement. زي دحر نوح واني يقع يتمتون نتعال بالفاشر استجبره كنتاتون ملسيه بنيريو نوح وان زكاتات الوزن برخم زغونن زي عجز الرزل لدما نزي RSF زبهال ناب ناي وزاي قبر شبراوي تكال بو ملك كرقو حمو كم وسانة وهيبو مسوز متقطن እገዳታት ክወርደሉ ከም ዘለዎ ልክዕ ግን ኣብዚ ንUAE ንኢማራት ሽማ ብምጥቃሱ ብዙሓት ሰባት ተሓጒሶም እቲ ናይ ኣሜሪካ ፍሉይ ልኡኽ ዘሎ መሳድ ፖሎስ ኣብ ከምዚ ሽግር ከጋጥም ከሎ ነታ ኢማራት ኣይጠቕሳን እዩ ስለዚ ዳዕመ ሰሪዕ በይኑ ከም ዝገብሮ ዘሎ ገይሩ ክዛረብ ዝፍትን እቲ ዘገርም ኩነታት ድማ እዩ ስለዚ ኣብዚኣ ብከምዚ መልገዲ ክግለጽ ብምኻሉ ሚድያ ናይ ስዑድያ ድማ ከምኡ የለን የንበድብዳይ ዘሎ ሚድያ ናይ ግብፂ ከፊላዊ ክንብል ንኽእል ኢና ስለዚ ስዑድያ ትርኩን ነዚ ጉዳይ እዚ ላዕሊ ይሃርምዎ ኣለው ካብኡ ቀፂልካ እቲ ዘሎ ኩነታት ንብሎ ዘለና just give me a second ክልተ ሰለስተ ጭብጥታት ከሪአኩም እየ ሓደ ካብኡ መቐፀልታ ናይ ሱዳናውያን ዝፅሓፍዋ ከሪአኩም እየ ኣብዚ ጉዳይ እዚ ንውሕ ዝበለት ጠብፃብ ፅሒፎም ነይሮም ምክንያቱ እዚ ንሱዳናውያን ኣዝዩ ኣገዳሲ ስጉምቲ እውን ስለ ዝኾነ እንታይ ኢሎም ተዛሪቦም ነይሮም ኣብዚ ሳመር እናትክበኩም ናይ ሱዳን ሚድያ ብጣዕሚ ነዚያ ጉዳይ እዚኣ ላዕሊ ክሰዳ ፅርየ ነይረ መጀመርያ ናይዚ ሴኔተር ጂም ሪሽ chairman of the Senate Foreign Relations Committee issued a strong public warning ይብላሎ ዝመጠንቀቕታዩ ከምኡ ድማ ንኢማራት ምስ ኢማራት ዝተሓሓዝ ከምኡ ድማ ብኢትዮጵያ ከምኡ ብሶማሊላንድ ንብዙሓት ነገራት ጠቂሱ to prepare fighting for Sudan ስለዚ ነቲ ዳዕመ ሰሪዕ ነቲ ኔትወርክ ሓድሽ ተፈጢሩ ዘሎ ካብ ሶማሊላንድ ብኢትዮጵያ ገይሩ ብኡ ኣብ ኢትዮጵያ መሰልጠኒ ጌርካ ናብ ሱዳን ዝግበር ዘሎ ኩናት designation push እዚ ንሱዳናውያን ኣገዳሲት እያ Rich called it for the RSF to be formally designated as a terrorist organization. ስለዚህ እዚ ዳዕመ ሰሪዕ ኢማራት ትደልዮ ነይራ መንግስቲ ንክኸውን ከም ሃገር መንግስቲ ንክኸውን ኣብ ኬንያ ናይ መንግስቲ ቅርፂ ኣቑይሙ ነይሩ ተፈላጥነት ንክረክብ ድማ ትደልዮ ነይራ እዚ ናይ ሰነት ፎሬን ሪሌሽንስ ድማ ግብረ ሽበራዊ ትካል ክበሃል ከም ዘለዎ ምስ ግብረ ሽበራዊ ትካል ዝሰርሕ ድማ ንዑ ዝመጣጠን ግብረ መልሲ ክህልዎ እዩ ስለዚ ኢማራት ክንምንታይ ትናታ ዲፕሎማሲ ሽግር ፈጢሩሎ ብድሆ ገጢሞ ከም ዘሎ ኢና ንርኢ በዚ ከምኡ he argued that such a designation is necessary to curb the group's destabilizing influence ስለዚ ነዚ ዳዕመ ሰሪዕ ዝበሃል ከነጥፎ እንተኮይና በዚ ዓይነት ግብረ ሽበራዊ ትካል ኢልና እንተረቂሕና ጥራይ ክድምሰስ ዝኽእል ምክንያቱ ምስ ዝተሓባበር ገበነኛ ክኸውን ስለ ዝኾነ regional security concern the training hub is seen as a direct threat to Horn of Africa's stability እዚ መሰልጠኒ ቦታ ድማ ንቀርኒ ሰላምን ርግኣትን ናይ ቀርኒ ኣፍሪካ ንዶናልድ ትራምፕ ድማ ተቐንዲ ረቑዓት ናቱ ርግኣት ኣብ ቀርኒ ኣፍሪካ ይደልየ ሰላምን ርግኣትን እዩ ዝብል ተደጋጋሚ ንኣብዪ ኣሕመድ ካ ነጊሮም እዮም ስለዚ ነቲ ርግኣት ናይቲ ዞባ ዘፍርስ ዘሎ ክኸውን ይኽእል እዩ The warning reflects growing US security scrutiny of external actors fueling Sudan's civil war ስለዚ እዚ ድማ መቐፀልታ ናይቲ ኣሜሪካ ብተደጋጋሚ ክትዛረቦ ፀንሐት ናይ ደጋ ሓይልታት ነቲ ኩናት ናይ ሱዳን يعبيو ولو زبل بقط هذا ما شمعنا رقعو قلقل سنيترس إمارات يعني عتقبر زلاك كملو ترى يوم سلازي policy implications زنتاي كونغل if the RSF is designated a terrorist group it could reshape US engagement with the Sudan and Ethiopia سلازي ندحري نزي دعم سريع زبال زلو قبر شبراوت قال إلهم designate جيروما which is قلت في لك خونز غلا يكونن وهنياتو ናይ ኢማራት ሎቢ ናይ ካልኦት ናይ እስራኤል ፅልዋ ኩላ ብግምት ይቲኻ ብቐሊሉ ክብፅሕ ዝኽእል ኣይኮነን ግን ዳርጋ ብሓፈሻ ኣብቲ ፖለቲካ ናይ ኣሜሪካ ኣብቲ ሰነት ኣብቲ ሃውስ ብዛዕባ እዚ ዳዕመ ሰሪዕ ዝገብሮ ዘሎ ኣሜሪካ ክትፃወር ኣብ ዘይትኽእል ደረጃ ይበፅሕ ዘሎ ኢማራት ድማ ክትዓብሶ ኣብ ዘይትኽእል ደረጃ ይበፅሕ ዘሎ ስለዚ ነዚ እውን እንተኾነ ምክትታል የድልዮ ኣሎ ፅቡቕ ዝኾነ እቲ ናይ ኣሜሪካ ኣብዚ በፂሓ ከምዚ ክትብል ብምኽኣላ እውን ከም ፅቡቕ ነገርን ከም ፅቡቕ ረቑሒን ክረአ ይኽእል ስለዚ ብልፅግና እዚ ዝገብሮ ዘሎ ዕላማታት ናቱ እቲ ካልኣይ ሓይለ ድማ ክንሪኢና ብቐጥታ ናብኦም ኣትዩ ዘሎ እዚ ክንሪኦ ንኽእል ኢና ሕጂ ቅድሚ ቁርብትለይ ሕጂ ዘጋጥም ዘሎ ክትብሎ ትኽእል ኢኻ ሚኒስትር ጉዳያት ወፃኢ ናይ ስዑድያ ናብ ኣዲስ ኣበባ ኣትዩ ከም ዘሎ እዩ ዝንገር ዘሎ መገሻ ናቱ ብዙሓት ዝተፈላለየ ትርጉም ሂብዎ ኣለዉ ስዑዳውያን ግን ነቲ ፖለቲካ ናይቲ ከባቢ ንዕዘብ ንዘለና ፍሉይ ነገርን ዘገርም ነገርን ክኸውን ኣይክእልኒ ምክንያቱ ስዑድያ ኣብ ቀርኒ ኣፍሪካ ኢዳ ክንምንታይ እትያ ከም ዘላ ንሪኦ ስለ ዘለና ሃንደበታዊ ነገር እውን ስለ ዘይኮነ
ስለዚህ ናይ ስዑድያ ካይዳ ኣብዚ ከባቢና ንሪኦ ኣለና ለንቀነ ጥራይ ነተን ክልተ መሻርክታ ዘለዋ ንስዑድያ ንኤርትራን ንሱዳንን ንክልቲአን ዝትንክፍ ናብ ኤርትራ ወራር ክጅምር ከም ዝኽእል ዘርኢ ንሱዳን ድማ ውሽጣዊ ኩናት ናታ ከጋድድ ዝኽእል ስጉምቲ ብልፅግና ክገብር ኢና ኣለና ስለዚ ስዑድያውያን ዝብዎ ዘሎ ሪያክሽን እስክሪ ከም ዝርኢ in the wake of the UAE camp እዚ ሕጂ ዝግበር ዘሎ መገሻ ብዝሰፍሐ ደረጃ ድማ ከንረዳእኩም ክንፍትን ኢና ስለምንታይ መጀመርያ እዚ ዝግበር ዘሎ መገሻ ኣበይ ኣብ ምንታይ ኩነታት ኮይኑ ይግበር ኣሎ ዝባል ዘሎ የመን ኣብ የመን ዝነበረ ፀገም ከም ብሓድሽ መፅኡ ከም ዘሎ ይዝንገር ዘሎ I'm going to give you this picture እዚኣ ፅቡቅ ጌራ ከተረዳእና ስለትኽእል እዛ ስእሊ እዚኣ መንርኣያ እቲ ኩነታት ከም ብሓድሽ ይረስን ከም ዘሎ ዘርኢ ኩነታት ኣሎ ንስ ድማ ኣብ የመን እቲ ናይ ኢማራት ሓይሊ እቲ ሳውዘርን ትራንዚሽናል ካውንስል ዝበሃል ዝነበረ STC ዝብልዎ መራሕናቱ ካብ ሃዲሙ ንሶማልያ ገይሩ ካብ ሶማልያ ሃዲሙ ናብ ኢማራት ከይዱ ትብ ኢሉ ነይሩ ኣብኡ ምክንያቱ ኢማራት ኢዳ ክትቱ ከም ዘይብላ መጠንቀቕታ ተዋሂብዋ ስለ ዝነበረ ናይ የመን ጉዳይ ሲቪላዊ መንግስቲ ተጀሚሩ ዲስካሽንስ ናይ ገበረ ኣብ ፅቡቅ ክኸዱ ቀኒዮም ለንቀነ ኢማራት ምስ ግብፂ ምስ ተራኸቡ ምስ ግብፂ ክረዳድኡ ስለዘይከኣሉ ዝብል ዘረባ ኣሎ ኣብ መወዳእታ ስጉምቲ ናቶም ክወስዱ ነናቶም ስጉምቲ ክወስዱ ክኢሎም ምክንያቱ ዚግዛግ እዩ ዝካየድ ዘሎ ግብፂ ናብ ኢማራት ስዑድያ ናብ ኢትዮጵያ ዚግዛግ እዚ እንታይ ግን ዝብልዎ ዘለው ኣብ የመን ዝነበረ ጉዳይ ከም ብሓድሽ ግብፂ ኢማራት ከም ብሓድሽ ንኽፍንጀር ወሲና ኣላ መራሒ ናይቲ STC ዝበሃል ቅድሚ ዝተወሰነ ግዜ መግለፂ ውፅኡ መግለፂ ናቱ ድማ ቃልሲ ናይቶም ደቡባውያን ደቡብ የመን ንናፅነቱ ዝቃለስ እዩ ካብ የመን ክፍንቀል ዝደሊ እቲ ሳውዘርን ትራንዚሽናል ካውንስል ዝበሃል ቃልስና ክንቅፅል ኢና ብምባል ኣዊጅሉ ኣበይ ኮይኑ ኣብ ኣቡዳቢ ኮይኑ ኣብ ኢማራት ማለት እዩ ስለዚ ንሱ ከም ክብልን ቅድሚ ዝተወሰነ ሰዓታት ነዛ ቪድዮ ክገብር ከለኹ ክልተ ሰለስተ መጥቃዕትታት ኣብ ውሽጢ የመን ኣጋጢሙ ሰባት እውን ተቐቲሎም ኣለዉ ስለዚ እቲ ኬያስ ትዕግርግር ናይ የመን ተመሊሱ ኣሎ ማለት እዩ ምስ ስዑድያ ተረዳዲኣ ናይ የመን ክገድፈይ ኣይበለትን ኣብ የመን እውን እቲ ፀወታ ክቕፅል ኢላ ኣላ ኣብ ሱዳን ድማ ብኩሉ ሓይላ ክትታኮስ ምዃና ዘርኢ ምልክት ኣሎ ስለዚ በዚ መቃን እዚ ክትሪኦ ከለካ እዚ ናይ ስዑድያ መራሒ ናብኡ ምእታው ዕላማ ኣሎ ነዚ ናይ ስዑድያ ሚኒስትር ጉዳያት ወፃኢ ናብ ኢትዮጵያ መጠንቀቕታ እዩ ከምዚ ፍሉይ ዲፕሎማሲ ንምትዕራ ኣይኮነን Are you serious about this እያ ክትከውን እዚኣ ጉዳይ እዚኣ ናይ ብሓቂ ዲኻ ናብዚኣ ጉዳይ እዚኣ ሓሲብካ መርሚርካ ናቲኻ ዘለኻ ኩነታት ናይ ሱዳን ንምብልሻው ናይ ኢማራት ፈረስ ኮይንካ መሰልጠኒ ብኣከል ክትፈጥር ትደሊ ኣለኻ ናብ ኤርትራ ወራር ክትገብር ትደሊ ኣለኻ ምክንያቱ እዛ ናይ ኤርትራ እንታይ ኢሎም ስዑድያውያን ይገልፅዋ ኣለዉ ረእዩ ብናቶም ቋንቋ እየ ዝብለኩም ዘለኹ ቤንዛይድ ናይ መወዳእታ ቀላዕ ክገብር ጀሚሩ ከም ዘሎ Sisi visit to Abu Dhabi was not a diplomatic visit, not a meeting of pleasantries, nor an attempt to revive a relationship. ናይ ስዑድያ ናይ ግብፂ ናብ ኢማራት ከይድዎ ዝነበረ ምስ መሐመድ ቢን ዛይድ ተራኸቦ ንውሕዳት ሰዓታት ነይሩ እቲ ፕሮቶኮል ዝተራእየ ድማ ከም ሓቢ ናይ ፍቕርን ናይ ሴሌብሬሽንን ናይ ምሕዝነትን ናይ ስትራቴጂን ኣይኮነን ነይሩ ናይ ብሓቂ ተሪ ዝኾነ ክትዕ ዝካየደሉ ዝነበረ እዩ it was a cold political operation ኢልዎ ኣሎ ብርቱዕ ዝኾነ ናይ ፖለቲካዊ ኦፕሬሽን ነይሩ ግብፂ ናታ ቀይ መስመራት ነጊራ ኢማራት ናታ ነጊራ ኣብ ሓደ መዕለቢ ክበፅሑ ይኽእሉ ዶ ክበፅሑ ከም ዝኽእሉን ዘይኩኑን ብሕጂ ክረ ግን ተባቲኾም ከዓ ክንብል ኣይንኽእል ኢና a project that burned and nothing remained of that ash in a moment of a direct confrontation between the logics that do not meet ስለዚ ናይ ክልተ ክራኸቡ ዘይክእሉ ተሓሳስባታት እዩ ዝረአ ዘሎ ሕጂ ናብ ኤርትራ በይ የምፅዋ ኣለዉ this is very important ብኸመይ ይርይዎ ኣለዉ እቶም ካልኦት ንኽርዳእና ምንታይ whoever searched for the secret deal around Eritrea and Ethiopia misunderstood the nature of the moment and whoever believes that the billions are still capable of buying Cairo's position I believe that the billions are still capable of buying Cairo's position has not yet understood how state think when national security is at stake. እንታይ ዝብል ዘሎ መጀመርያ ኤርትራን ስዑድያ ኤርትራን ኢትዮጵያን ኣብ ስዑድያ ተፈራሪመን ኣብ 2018 ስለዚ ኣብቲ ስምምዕቲ ንጹር ዝኾነ ኩነታት ነይሩ እዩ ብልፅግና ንጉዳይ ናይ ኤርትራ ተቐቢሉ ወይ they know this already ብልፅግና ኣብይ ኣሕመድ እንታይ ኢሉ ውዑል ኣልጀርስ ከተግብሮ ተቐቢለ ኢሉ ውዑል ኣልጀርስ ተቐቢለ ዝብል ብጉዳይ ናይ ባሕሪ ይዛረብን እዩ ደውኒ ጉዳይ ናይ ባሕሪ ኣይምልከቶን እዩ ውዑል ኣልጀርስ ማለት ዶብ ናይ ኤርትራ ካብ ሓንቲ ጫፍ ከባቢኦም ሓጀር ዘሎ ዶብ ናይ ኤርትራ ብምስ ኤርትራን ኢትዮጵያን ሱዳንን ንራኸበሉ ካብታ ኩርናዕትያ ክሳብ ዶብ ናይ ጅቡቲ ዘሎ
ንዑ ዝወድአ ጉዳይ እዩ ስለዚ ውዕላል ጀርስ ተቐቢለ ኢሉ ወርቂ ዝተሸለመ ብልፅግና እውን ኣቢ ሕጂ ተመሊሱ ብዛዕባ ጉዳይ ናይ ባሕሪ ዲቤት ካልእ ኣይክልኒ እዮም ዝብል ዘሎ This is a very good one. ካልኣይ ንግብፂ ብገንዘብ ክገዝአ ኢሉ ዝሓስብ ዝነበረ ኢማራት ኢሉ ብገንዘብ ንሓደ ሃገር ክትገዝኦ ትኽእል ሃገራዊ ድሕነቱ ክሳብ ዘይተንከፍካ ጥራይ ናሽናል ኢንትረስት ናቱ ናሽናል ሴኪሪቲ ናቱ ኣብ ሓደጋ ክትእቱ ኣሜሪካ ገንዘብ ኣይገድሶን እዮም ሃገራት ብኸመይ እንዳሓስባ ኢሉ ሕጂ ታሕቲ ወሪዱ እንታይ ይብላ ኣሎ The trap that didn't work. Reports like all ብዙሓት ሪፖርታት ይጠቅስ ኣብዚ Al-Monitor spoke of blah blah ይብላ ኣሎ an Israeli media tried to promote exceptional relations but no one dared to write is the following Sisi did not go to ናይ ግብፂ ናይ ገለ ይርሎ ኣነ እንታይ ከረይኩም ደልየለኹ ኣብዚያ ታሕቲ እንታይ ይብላ ኣሎ መሲልኩም before the visit ቅድሚ visit ምግጣሙ the ground had spoken ኢሉ actual Egyptian military presence in Somalia ስለዚ ግብፂ ብወቅዒ ወታደራዊ ፕሬዘንስ ናታ ኣብ ሶማልያ ከተረጋግፅ ምዃና ዘርኢ ኣርእያ እዚ ከርእየኩም እየ ናራና ይኹን ኣናሊሲስ ናቱ ኣብ ባይታ ምስ ዘሎ ነገራት ዝጋጠም ስለ ዝኾነ እዚ ሕጂ እቲ ግብፂ ሰራዊታ እዚ እቲ ዩኤን ኮይኑ ሰራዊት ናይ ግብፂ ናብ ሶማልያ ክኸይድ ምዃኑ ፕሬዚደንት ናይ ሶማልያ ኣብ ግብፂ ኣብ ዝነበረሉ ዝረኣየ እዩ ስለዚ እዚ ሰራዊት እትሪእዎ ዘለኹም ከም ዓቃብ ሰላም ኮይኑ ኣብ ውሽጢ ሶማልያ ካትዩ ብካልእ መንገዲ ድማ ባይላተራል ሪሌሽንስ ድማ ናይ ክልቲኦም ርክብ ድማ ካልእ ሰራዊት ናይ ግብፂ ኣብ ሶማልያ ካትዩ ስለዚ እቲ ገይም ከመይ ኢሉ ንኢትዮጵያ ይዕፀዋ ከም ዘሎን ንኢማራት ድማ ከመይ ኢሉ እቲ ጉዳይ ይዕፀዋ ከም ዘሎን እዮም ዝነግሩ ዘለዉ ሓደ ካልኣይ ናብ ኤርትራ ክዲብ ከሎ እንታይ ይብል መሲልኩም ኣብዚ ምስ ኤርትራ ናብ ኤርትራ ክኾን ከሎ ጆይንት ዲፈንስ ኣግሪመንት ዊዝ ኤርትራ ግብፂ ምስ ኤርትራ ወታደራዊ ክልቲኦም ወታደራዊ ስምምዕ ገይሮም ከም ዘለዉ ይጠቅስ ነዚ ከምፃልኩም ደልየ ነይረ ብዙሓት ኪላታት ብተደጋጋሚ ከም ውዱእ ነገር ገይሮም ዘረብዎ ዘለዎ እዩ ጆይንት ዲፈንስ ኣግሪመንት ዊዝ ኤርትራ ግብፅን ኤርትራን ሓደ ወታደራዊ ስምምዕ ተሰማሚዖም ከም ዘለዉ ናቫል ዲፕሎይመንት ኢን ፖርት ኦፍ ዓሰብ ናይ ሓይሊ ባሕሪ ናይ ግብፂ ናብ ወደብ ዓሰብ ክመፅእ ምዃኑ كأتو مخانيهم زنقول زلو نافال زيجي بوجن إثيوبيا ون جبر ملسنا تكاري كمية كتيلهم تايبلو precise air strikes from كبحر بيز الويد دي جلز بال أبوش السودان علاماتات نيدع مسرع قبسي بدرونات جرت حرم كم زلا the New York Times house in Europe and a Saudi statement that named the actor not the crime and the closure of supply routes and the opening of them ስለዚህ ببزح حيلتات ناتو ولا دبز خيز اللي حنت لا توم أبزنت في ترخيبنا كريكم يبزعبا زانا يرترا بخميري والوسم there was this point ناب يرترا كاز جبر زلو أحكام فايندتنا أبكالك زي هم تعرفون انتهي زبل argument يتكلم مسيلكم ناب يرترا إمارات بكل اللوجيستكس لاين ناتو عصولي خيط سلازلو بسوماليا تعطي ولو بيمن ون شجرات قاتي مولو سلازي إذا ناب عسب تبل زلا إمارات أنت ما تنفسي نكويناتنا السودان كنا وحنت قينة زخون دراما غير كويناتنا بيرترا غير عسب كوك عصر على نزبل كالكوليشن نبل تقنا إمينومو إذن شباب دوت كوينات نزع العماز زجبر زلو مخانيو سلازي بعين السعودية أبي أحمد نبي يرترا جوسو كوينات تجبر زفتن زلو نخالع العماز يكونه ናይ ኤርትራ ሉላው ኣፍደገ ባሕሪ ብሓይሉ ጎቢጡ ወሲዱ ንኢማራት ኣረኪቡ ኢማራት ድማ ኣፍደገ ሲና ዘላ ንዳዕ መሰሪዕ ንኽትዕጥቕ ኣፍደገ ንኽትረክብ ናይ ሸበትበት ጉዕዞ ትገብር ከም ዘላ እዮም ዝገልፁ ወል መብዛሕቲ ግዜ ናይ ኤርትራ ስለ ዘይፈልጥዋ ብዙሕ ክዛረቡ ይኽእሉ እዮም እቲ ዘረባናቶም ግን ክንሰምዖ ንክእል ኣለና ውፅኢት ናይ ዝኩሉ ንሪኦ ዘለና እቲ ሽርክነት እንታይ ከም ዝመስል ዘሎ ይደርየና ዘሎ ድሙቕ ቀጠልያ ዘለዎን ብብዙሕ መንገዲ ዝረብ ዘሎ እዚ ኣብ ብዙሓት ወላ لكن foreign relations بالحر عبد متأهد أو تيجي وزول حبريتا وانتقونه نعيز زقوله بتي شركة انتهى كم زمسل بتدقاقامي حدا عينت معلبن رلنا I'm gonna show you there was this update مخفتي أريكم زنبركو foreign relations بحال حدا عبي متأهد دوت أو يتي شركة نتاز زلو أبزين تاريخهم تي دمو سمياو زلو strong status quo agreement زلو دمو زخون ركب زلو إيرترا جبتي سعودية زين حيال زخون ركب زلون أفتر ركب التكات وازخلا دما سوماليا تركي الله مالتي تجرايون potentially أبز الله ينسزي كتعتو كم تخل جيرو مالو لتوم كالوت جينا زي تود قداينا توم دما السودان يمن كم دما ليبيا مالتي اتي كالاي جنبار دما إمارات إسرائيل إثيوبيا اتي سومالي لاند زبال زلوي سلازي كل زنريو زلنا دارجا بعبيو بعبيتي مسئيتاتنا علمن بخال انت جبر زلو تشركناتات كمي يقصل كم زلو إنا نرزلنا
مرأيا ناي زخلو نريو زلنا دما ازي ناي ابي احمد زخلو زلو بفلاي اب قداي ناي سودان زقبرو زلو اسكدا هنكال ኢትዮጵያውያን ታይብሎ ወሎ ክሪና ሹዕብ ኤርትራን ክትንተን ከለሁ ሰሜና ቀንድ አካባቢ ላይ የተለያዩ የመሳሪያ አይነቶች በሚታዩበትና እንደዚሁም በሚወሳሰቡበት ሁኔታ ላይ የማን መሳሪያ የበለጠ ነው ወይም የመሳሰሉት የሚለካኩበት በሆነበት ቦታ ላይ ይላል وتتحول الموانئ إلى مفاتيح حرب ጥቅሞች እርስ በርስ በሚወሳሰቡበት እዚህ ጋር እንደምታዩት ነው ወደብ ምጽዋ ይላል የምጽዋ ፖርት ላይ በዚህ አይነት መልኩ እንግዲህ ልክ አሁን ላይ አክቹዋል የሆነ በአሁኑ ሰዓት ላይ የግብጽ ወታደሮች እንታይ ዝብል ዘሎ ብኽያትናቶም ደስ ስለዝብለኒዩ ኤርትራ ምስ ግብጺ ዓበዲል ክትገብር ከም ትኽእል ይርድኦም ኣሎ እዚ ድማ ብክልተ መንገዲ ሰለስተ መንገዲ ክረይኩም ኤርትራ ምስ ግብጺ ኣገዳሲ ዲል ገይራ ከም ዘላ ተረዲዎም ኣሎ and they are crying እዚጂ ግለሰብ እንዲ ዩቲዩበር እንዲ ክትብሉ እንትኽእሉ yes ግለሰብ ዩቲዩበር እዩ ብዛዕባ ኤርትራን ኢትዮጵያን ዝገብሮ ዘሎ ይዛረብ ዘሎ ቅጽል ኢሉ እንታይ ከሪዩ እዚ ወደ ባጽዕ ከምዚ ሕጂ ኣትዮም ይሪእዎ ከም ዘለዎ እዮም ዝብል ዘሎ ክበጽዎ ኣብዚ ስምዖም ሕጂ ኣብቲ ዘረባና ንዓና ክሕርቁ ኢሎም የሚያሳዩን ማለትና በአጠቃላይ ይላል በአሁኑ ሰዓት ላይ ግብጽ ወታደርና የኤርትራ ወታደር አብሮ ለመስራት በእንቅስቃሴ ላይ በኦልሞስት በዝግጅት ላይ እንዳለ አድርጎ ሊያቀርብልን ይሞክራል إقليمية كبرى عنوانها المعلن اتهامات وحدود وهدفها الخفي البحر الأحمر وباب المندب يا أهونو دارجا إيرتران جبتن بحدك سرحة خمس غلا هاي البحر ناتهم نتي داب أب كباب بابيل من دب كم تصخم زلوا زلون زر ملكت هاللوم سلزي انتهي قبل اللوزيوم ما رأي كبي كفي وام زلة تقول داي نعنا دباب كم زحرق أنا جبت مجياتكم سكت وركم no my friends we know أبزي حجراو تلفزيون ناتهم زقبروا زل الرأيو أبدانهم أبي بس كم زلوا كم زي أجر كهذا ما تعبد ميلين عبكرب يا ريت زمن قصير إيرتران زي ديل زي يود أيلا إلا معناته እዞም ሰባት ዚያቶም ሰላም ዝቡና ይኩን ራይዎ አበይ በጽሕ ማለቲ ሀገራዊ ሚዲያ ናቸው ከትናንት እስከ ዛሬ ድረስ ኢትዮጵያን ዋጋ ማስከፈላቸውን ቀጥሏል። በህዳሴ ግድብ ግንባታ ወቅት ከግብጽ እንዲሁም ኢትዮጵያን ሳላፈርስ ውያላድርም ለሚለው ቀለብም ቀለሃም የሚሰፈርላቸው ቀላል አይደሉም። የጥንት የጫካ ባንዳዎች ዛሬ በዲጂታል ባንዳዎች ተተክቷል። እኛ አካላት በኖራቸው ማጌጥን ይሻሉ። ኢትዮጵያ ህልውናን ለመናድ ጦር ከሚወለውለው ጋር ጦር ይወረውራሉ። ከሀገሪቱ ብሔራዊ ጥቅም በተቃርኖ መቆም كم تريو زلهم ني إيرترا كم لغت ناي جبتي نتي وشت أو كنتات ناي إثيوبيا تقاطل زلا غيرهم يمزارب زلو نزين دتزب إثيوبيا سمعيتون بتنكاف بتحدنا بحر قصهم يصقعوا صنعي لهم دما انتهوا تاريخناتنا زي ابزت بلصقنا زارب زلو هانا كما وصل عالفم ዝግጅቱ ለቁስል ሳይሆን ምሰሶ የሚገዳደሩ ኃይሎች ከመጡ ኢትዮጵያን ለማጽናትና ለማስቀጠል ነው። ስራችን እሱ ላይ ነው። ለምሳሌ ጠላቶቻችን ለባንዳዎች 10 ብር ደሞዝ መክፈል የሚችሉ ከሆነ እኛ ለኢትዮጵያ 100 መክፈላችን ማረጋገጥ አለብን። ብሓፈሻ እንታይ ዝብል ዘሎ ጸላእትና ራይዎም ኣብዚ ታሪክ ተመሊሶም ኣብ ኩናት ናይ ጉራዕዶ ወላ ናይ ገለዶ ምስ ግብፂ ተዋጋእናዮ ንምባል እዮም ንግብፂ ናይ ቀደም ታሪካዊ ጸላኢት ናይ ተመሊሳትና ዘላ ኣብ ዛንታን ፅንፅዋይን ተመሊስካ ማለት እዩ። ስለዚ እቲ መንግስቲ ናይ ብልፅግና ናይ ብሓቂ እቲ ቴምፕሬቸር ረስኒ ሰማይ ደይብዎ ከም ዘሎን ነዚ ሕጂ ተፈጢሩ ዘሎ ኩነታት ብዝኾነ ይኹን መንገዲ ጠጠው ከብሎ ዝኽእለሉ ዓቕሚ ከም ዘይብሉ ምናልባት ካብ ወፃኢ ሓንቲ ናይ ዞባዊት እንተና ዝተገበረት ኣብ እስከዚያ ስምዕዋ عربنا بسبيناوي مبرق جماجم بحر التهجر مدبر حيل بحرين مقام كمز تزرعربات فليتو أبزئوان إسرائيل نسومالي لاند كملو لاو يتهجر أفلت أدحر محبا زواوي وطريف سفينو لو أبزر كبز الأواني أتزررب تقايدو إز خمزي لهم كله بريزيدنت قبطي عبد الفتاح السيسي ناب إمارات بممرح مسمزنو بريزيدنت الشيخ محمد بن زايد النهيا تمايا يتولو صومال سعود عربن كلتا سمم عبز تفرر مالو بريزيدنت قبطي ناب إمارات ممرحو انتاي ملكت نتسند دبساي نتنتاني بوليتيكا قرن أفريقيا مأكلاي مبرغن عبد الرحمن سيد أبو حشم أزراري واتولا
ኣብ መንጎ ሶማልያን ስዑድያን ተገይሩ ዘሎ ስምምዕ በቲ ኣብ ዝዋን እዚ ኣሰላልፋ እንዳ ተነፀረ ዝመጽእ ዘሎ ናይ ስዑድያ ግብፂ ቱርኪ ናይ ሓደ ዓይነት ስትራቴጂ ዝኽተሉ ክኸውን ከሎ ኢማራትን እስራኤልን ከዓ ካልእ ስትራቴጂ ይኽተሉ ኣለዉ ማለት እዩ ስለዚ ኣብዚ ጉዳይ እዚ ትናቶም መፋሕፍሒ ሜዳታት ገይሮሞ ዘለዉ ደቡብ ማለት የመን ኮይኑ ጸኒሑ ነይሩ ሕጂ ናይ የመን ቁርብ ህዲ ኢሉ ኣሎ ኣብ ናይ ኣፍሪካ ቀርን ግን ሓደ ካብቲ ተሓዋሲ ቦታ ኮይኑ ኣሎ ንሱ ሓዊስካ ናይ ሱዳንን ቀይሕ ባሕርን ዝኣቶ ማለት እዩ ክልል ናይ ሶማሊላንድ ምስቲ ናይ ኢማራትን እስራኤልን ክስለፍን ከሎ እቲ ዕላው መንግስቲ ናይ ሶማልያ ከዓ ፈትይኾን ከይፈተወ ምስቲ ናይ ግብፅን ስዑድያን ክስለፍ ከም ዝግደድ ርኡዩ ነይሩ ማለት እዩ በዚ ዓይኒ ዝረአ ማለት እዩ ትዝገብሮ ዘሎ ስምዓት ሓደ ግን ኣብዚ ኩሉ ግዜ ክንዝክሮ ዘለና እዘን ናይ ገልፍ ዓድታት ፔትሮሊየም ኣብኡ ናተን ቁጠባዊ ዝተመርኮሰ ዝኾነ ዓድታት ናተን ስትራቴጂካዊ ወታደራዊ ይኹን ናይ ፀጥታ ዓቕምታት ይኹን ኣኹሎን ድሌትን ኣይነበረንን ዘለውን እውን ኣይመስለንን ክሳብ ሕጂ ምክንያቱ ፍጹም ናተን ተመርኳስነት ሃገራት ክውሰድ ከሎ ክልቲኣተን ናይ ኣብነት ኢማራትን ስዑድያን ናይ ኣሜሪካ ክላየንት ሴንስ ገብሮ ስምዓት ምናልባት ነቲ ኣብ መንጎን ዝገብሮ ምፍሕፋሕ ናይ ውልቀ ሰባት ምፍሕፋሕ ይባሃል ይከኣል እዩ ካብኡ ሕልፍ ተባሂልካ ግን እቲ ዝግበር ዘሎ ናይ ስትራቴጂ ናይ እስራኤል ተኮይኑ ምስ ናይ ቱርክያን ግብፅን ዝግበር ምስፍሕፋሕ ወይ ከዓ ናይ ኢራን ክትገብሮ ትፍትን ምስፍሕፋሕ ኣብዚ ከባቢ ናይ ቀርኒ ኣፍሪካ ይኹን ናይ ቀይሕ ባሕሪ ንዑ ዝምክት እዩ ስለዚ ተንቀንዲ ተዋሳእቲ ናይ ዝኾነ ማለት ናይቲ ሪጅናል ንድሕር ክወሰድ ኮይኑ እስራኤልን ቱርክያን ግብፅን ኢራንን እየን ዳእምበር እዘን ናይ ኢማራት ወይ ናይ ስዑድያ ሃገራት ኣይኮናን እዚ ዓይነት ድርትነት እንድሕር ሃልይወን እንታይ ዓይነት ጽልዋ ይኽህልዎ ዝኽእል ኣብዚ ዞባ እዚ ብቐንዱ ስለዚ እቲ ስትራቴጂ ናይ ምስላው ናይ ከባቢ እዚ ኣብ ግብፅን እስራኤልን ቱርክያን እዩ ዘሎ ካብኣተን ከዓ ሕልፍ ኢልካ ከዓ ብናተን ገንዘብ ኣቢልካ ናይ ኢትዮጵያ መንግስቲ ናይ ሶማልያ ናይ ሱዳን ናይ ኤርትራን ናይ ካልእን ከዋፍሩ ይኽእሉ እዮም በዚ ዓይኒ ዝረአ ናቶም ኣሰራርሓ ኣብዚ እዋን እዚ ህላወ ስዑድ ዓረብን ግብፅን ኣብ ሶማልያ ብፍላይ ከዓ ነቲ ኢትዮጵያ ምስ ሶማሊላንድ ንዘለዋ ወይ ንዝህልዋ ርክብ እንታይ ሳዕቤን ክህልዎ እዩ እዚ ኣብ መቐዲሾ መንግስቲ ዘሎ መንግስቲ ሓይሊ ነይርዎ ተዝኸውን ኣብ ሃርጌሳ ዘሎ ምምሕዳር ዝኾነ ዓይነት ኦኬ ሰሚዕኩም ኣለኹም ሕጂ እንታይ ኢና ክንርኢ ለና ዘምፅልኩም ዘለኹ ናይ ካልኦት ኤርትራውያን ድምፂ እውን ክንሰምዕ ርእቶ እውን ክንሰምዕ ተመክሮ ከምኡን ኣጠማምታ እውን ክንርኢ ስለ ዝደለና ኢና ብረሕማን ባሃሽም ቅዱስ ኤርትራዊ ንሱ ዝብሎ ዘሎ እዩ ንሱ ክብሎ ፀንሐ ኮሜንታሪና ክንርኢ ፀኒና ክንሰምዕ ፀኒና ና ሕጂ ተመሊስና ክንሪኦ ከለና ከባቢና ከመይ ኣሎ ኣብ ከመይ ቦታ እዩ ኣብ ከመይ ኩነታት ይኸ እዚ ኩናት ወረ ኩናት ዝዝረብ ዘሎ እንድሕር ኢልካ ኤርትራ ብቅድሚታ እቲ የመን ዝበሃል ዳርጋ ኣብ ሓደጋ ወዲቑ ቁሩብ ክትንሲፍትና ኣሎ ግን ተመሊሱ ናብ ይመፅእ ኣሎ ደቡብ ሱዳን ኦልሞስት ናብ ኩናታት ያላ እሱ ጥራይካ ኣይኮነን ናይ ደቡብ ሱዳን ሰራዊት ምስ ዳዕመ ሰሪዕ ኮይኖም ንሰራዊት ሱዳን ይሃርሙ ከም ዘለዉ ኣብ ዝተፈላለየ ኣብ ዝቐረባ መዓልታት ማሪኾም ኣለዉ ሰራዊት ሱዳን ካልእ እውን ስለዚ እቲ ደቡብ ሱዳን ኣብቲ ኩናት እቲ ምስ ዳዕመ ሰሪዕ ኮይኑ መሬቱ ይህብ ኣሎ ሰራዊት እውን ይህብ ኣሎ ብተፈላለየ መንግስቲ ድቦም ዘሎ ዋላቶም ሰባት ብግሎም እዮም ካላርሲሱ ንዳዕመ ሰሪዕ ግን ዝተሰለፈ እዩ ጫድ ዝበሃል ከምኡ ኢትዮጵያ እዚ ሕጂ ተራእዩ ዘሎ ሓቂ ጭብጢ ጥራይ ዘይኮነ ሮይተርስ ማለት ንኢትዮጵያ ክሓብኣሉ ዝኽእል ነይሩ ተዝኾም ተሓብኣሉ ነይሩ ስለዚ እዚ ጉዳይ እዚ ብዩኤን ደረጃ እንተተጠቕሰ ድሕሪ ሕጂ እውን ዘገርም ክኸውን ኣይኮነን ከም ንሪኦ ዘለና ኣብቲ ጉዳይ እቲ ሓደ ፀቅናቱ ንፁር ዝኾነ ፀቅዒ ኣውፅኡ ሒዙ ዘሎ ሕጂ ናይ ሶማልያ ጉዳይ ግብፂ ተኣቱላ ኣገይን ግብፂ ምስ ኢማራት ዘለዋ ነገር ሚእቲ ከዓ ሚእቲ ተወዲኡ ክንብል ኣይንኽእል ኢና ምስ ኢትዮጵያ ዘለዋ ግን ናይ መወዳእታ ደረጃ ይበፅሕ ዘሎ ናይ መወዳእታ ስለዚ ንግብፂ ብክልተ ዓይኒ ኢኻ ትሪኣ ኢማራት ገንዘብ እያ ትባደላ ኢትዮጵያ ግን ብጎረሮ ሒዛ ትንላያ ትብል ዘላ ስለዚ ነዚ ናይ ኢትዮጵያ ድስቁልቁል ዝበለ ፖለቲካ ግብፂ ነዚ ዕድል እዚ ክሕልፍዎ ይደልዩን እዮም እምበሽ ከማን ኣግሬሲቭሊ ንኸይንቀሳቐሱ ኢማራት እያ ተኣክቶም ዘላ ምክንያቱ ግብፃውያን ብናይ ግብፂ ዓይኒ ክትሪኦ ከለካ ኢትዮጵያ ክትዳኸም እዮም ዝደልዩ ፋሕፋሕ ከኣትዋ እዮም ዝደልዩ ንሕና ኤርትራውያን ኣይኮነ ፋሕፋሕ ናይ ኢትዮጵያ ንደሊ መንግስቲ ኤርትራ ከምኡ ኢሉ ይፈልጥን እዩ ኣብ ግብፂ ግን ኖርማል ዘረባ እዚ ኢትዮጵያ ፋሕፋሕ ክትብል ኣለዋ ነቲ ዲጋ ዘለዎ ከባቢ ድማ ንቋፅሮ ኣለና እዚ ዓይነት እዩ ስለዚ ኩሉ እዚ ንሪኦ ዘለና እዚ ኩነታት ከቢድ ኩነታት እዩ ዘሎ እዩ ዝበሃል ዘሎ ኩነታት ናይ ሱዳን ሰራዊት ናይ ሱዳን ፅቡቅ ዝኾነ ገዝጋስ ይገብር ኣሎ ባተጋይ እዚ ጉዳይ እዚ ብቐሊሉ ክፍታሕ ዝኽእልን ክስገር ዝኽእልን ኢልካ ክትዛረበሉ ትኽእል ኣይኮነን ሕጂ ሓንቲ ለንቀደ ካብ ሓደ
ዓብኪ ኢላ ብዛዕባ ጉዳይ ናይ ሱዳን ዝተባሃለ ክልተ ነገራት ክሪአኩም እየ ምክንያቱ ክንመሃረሉ ስለ ዘለና We've been covering the war in Sudan, which is both a civil war spilling into a regional war. It is a proxy war and is also creating the worst humanitarian crisis on the entire planet. Our next guest has been focused on that aspect in particular. Nathaniel Raymond is the executive director of the humanitarian research, what are called suicide drones. You said you've identified 51 suicide drones loitering. እንታይ ዝበሃል ዘሎ እዚ humanitarian lab ዝበሃል ዘሎ ዘውፅኦ ሓበሬታ እዩ እንታይ ኢና ንሰምዕ ዘለና ኣብ ሱዳን እቲ ዘሎ ፀገምን ግፍዕን ናይ ብሓቂ ከቢድ ምዃኑን እቲ ናይ ኢማራት ብዝተፈላለየ መንገዲ ሎቢ ስለ ዘለዋ ብዙሕ ጭዋዳ ገቲራ ስለ ዘላ ዓብ ገንዘብ ንነዊሕ ዓመታት ሶፊስቲኬት ዝኾነ ሎቢ ሃኒፃ ስለ ፀንሐት እዩ ዝዕበስ ነይሩ እምበር ኣብ ሱዳን ተፈፀመ ገበናት ኣብ ካልኣይ ተፈፀመን እዩ ዝበሃል ዘሎ ስለዚ ሕጂ እቲ ኩነታት ምስቲ ዝግበር ዘሎ ፀቕጢ ነገራት እናተቐየረ ነገራት እናተቃልዐ ይመፅእ ስለ ዘሎ እቲ ሓቂ ክወፅእ ክጅምር እዩ ኣብ ሱዳን ዝተፈፀመ ገበናት ድማ ሓደ መዓልቲ ወረቐት ናይ ኢማራት ሓንሳብ እናሓዋሩን ክፅይቃ ዝኽእል ኩነታት ክኸውን ከም ዝኽእል ዝገልፁ ውሕዳት ኣይኮኑን ምክንያቱ እዚ ነገር እዚ ብቐሊሉ ክስገር ዝኽእል ከም ዘይኮነን and at the end of the day ጉዳይ ናይ ሱዳን ቆላሕታ ክረክብ እዩ እቲ ገበናት ብዝተፈላለየ መንገዲ ክወፅእ እዩ ናብ ኢንተርናሽናል ክሪሚናልስ ኮርት ኣብ ኣምኒስቲ ኢንተርናሽናል ካልኦት ዞም ኩሎም ኤጀንሲስ ናብኦም ድሕሪ በፂሑ እቲ ሓበሬታ እቲ ንዓም ንኣብነታይ እንታይ እሞ ዝገብርዎ ኣለዎ ክትብሉ ትኽእሉ እዮም ኖ ንሳቶም ፅልዋ ኣለዎም ብፍላይ ከም ናይ ኢማራት ቁጠባ እንተለካ ኣብ ቱሪዝም ኣብ ኮንፈረንስስ ኣብ ሰባት ናይ መገሻ እንድሕሪ ኮይኑ ቁጠባ ናትካ ዓብ ፀገም ኣለካ ምክንያቱ ኢሜጅ ታ ብራንድ ናትካ ታ ስእሊ ናትካ ታ ሽምካ ልዕሊ ኩሉ እያ ታ ሽምካ እንተተበኪላ ታ ሽምካ እንተረሲሓ بدم تتصيقة دن سب أبناء دم بوتا ببزح كخيرا كنيو من البعض كمزجبر كم إسرائيل تقين كايو إسرائيل دم مخنيات اللهم إسرائيل بزغل لك فأسب زغيد نكريستيان يسوع كريستوس تولد البوتان زعبي البوتان بزع تاريخ بوتا تسلزل لوسب نتمنجستن نتي أكايدا ناتون نايسيت عن مخنا فلته نتي كريستوس زنبرو البوتا كريس لزدلي يزو خدم توريزم بوتالو سعودية أنا أبنت كم عدل الله ولا حما أنت قينهم مكان مدينة سلزلهم تختلت أبنت مسلمنا كخدوهم يوم كل جزء كم إمارات جن باقنات كوي ونثنات كم عبالة رئيس عبهم زلوا تم عبالة ناتك بدمنا ينصحات زبي متسخم زلوا سم تأمينه it's going to be very very difficult for them قال لأن كان دوت زل حبريتها ترينا من هالبات أبكارهم وريهم تخونيهم there was this report بفلاي زي إبستين زبال كندي جبناتيو حيزوس أني هزلو تجرمي خا كاب معلتنا معلتي فلوي نجر ناس معنا إن نخيزر لنا حنتني راتني دوكمنت رهيبة كريكم أبي أزلا ودي زاد دوكمنت زي ما نسمعكم سنوا لي. Hi, it's February 10th, and this is Janet McGilligan. I'm in Port Sudan. I'm here to set up the Sudan war crimes. But one of the things that puzzles me is the big lie of the UAE. Why are they insisting that the Sudanese armed forces is the Muslim Brotherhood? No matter how much they try to call President Burhan a terrorist, a Muslim brother, it's never going to stick. Anyone who was in the army over the last 30 years definitely جي زي عند كابتن نتناي سودان بزوت حق الزلايا بتدقاقامي قد صالن ريوزلنا بإمارات تسقطي نزي جنرال البرهان كبر ما أبصراويت ناتو أتي موزلم برادرهود ويون أخوان مسلمين أتيومكم زلون أتي منجست ما أتي سراوي السودان يقول منجست السودان ناي موزلم برادرهود كونكشن زلوا مخانون نعوز دقفة هجرات كلها السعودية حويسكا كلاتهم نتي حساسات تزحق جزيهم ولا نيرترام بهم خصوات جميرهم يرميهم سلامتاي كل جزيان السودان نتي سراوي السودان بزيامن قد زيا أنا أمريكا دقف كنركب نغن أمريكا نتي إسرائيل أمريكا نبتناي موزلم برادرهود ترير زخنا مركز سلازلهم بقى غيرنا هنا كن حزوم نخل ببالهم تقبلان يرمجن إذن جرزي اتسراويتنا السودان وين كاب جزيان أب جزية تنكخل له سيفيل أو منقص جيرو زلوا نتي أخوان مسلمين زبال كر حقوم خلالو إذا نعنت زي جيرو تبعنا جو أنت قمتي راح نصيحة عبش جركم أصير سلازين نتي موزلم برادرهود بعد كم زمنا بعد السعودية بوتاي بالله من سو أبعد قطر بوتاي بالله من أبعد الإمارات بوتاي بالله من قطر يفلتني أبعد الإمارات بوتاز بعد بالله من زي موزلم برادرهود زبال سلازي إتا تحساس بعد دماء تي إسلامات رنافتات نبكال عينة
ናብ ፖለቲካ ናብ ካልእ ዝኸይድ እሞ ናብ ካልእ ፀገም ሽግራት ከም ዝኸይድ ዳርጋ ብዙሓት ሃገራት ዓረብ ዘይቅበሎ እየን ስለዚ እሱ እንድሕሪ ሱዳን እውን ከምኦም ክትቅበሎ ጀሚራ ደን እቲ ተኻልእ ካብ ክትወፅእ ትኽእል እያ ግን እዚኣ ሕማቅ ወረቐት ጠይቃቶም ኣላ ሓንቲ ብዚኣ ንግረ መንገደይ ክጠቕሳ ዝደሊ እዚኣ ትርእይዋ ዘለኹም ናይ ኢማራት ዲፕሎማት እያ እዛ ዲፕሎማት እዚኣ ሽማ ህንዲ አልዋዒስ እያ ትበሃል ሓደ ካብቶም ነዚ ኤፕስቲን ዝበሃል ነዚ ደቂ ኣንስትዮ እናምፅኡ ንሃብታማት ዘረክብዎን ዝነበሩ ማለት እዩ እዚኣ ሰብ እዚኣ ምስኡ ብቐረባ ብዙሕ ትሰርሕ ከም ዝነበረትን ኣብ ገለ ግዜ ነቲ ስራሕ ክሰርሕ ከላ ኣብ ናይ ዩኤን ወካሊት ናይ ኢማራት ሂማን ራይትስ ገለመለ ኣብ ዩኤን ንክትውክል ስራሕ ከም ትረክብ ከም ዝገበራ እዩ ዝንገር ስለዚ እዚኣ ትርእይዋ ዘለዎም ዲፕሎማት ናይ ኢማራት እያ ምዚ ሰብ እዚ ምዚ ኤፕስቲን ዝበሃል ደቂ ኣንስትዮ ተምፃሉ ነይራ ሕሉፍ ሓሊፍዋ ሓፍታ እውን ከም ዘምፀትሉ ባዕላ ዝገለፀቶ ኢሜይል ኣላ ንእሽተይ ሓፍታ ሒዛትሉ ከም ዝመፀት ኣሚን እቲ ውርደት ካልእ ነገር እዩ እዚ ውርደት ንሰምዖ ዘለና ሓፍታ ኣምፅኣ ኣረኪባቶ ኣብዚ ኢሜይላት ኣሎ እንተረኺበካ መራኸኹም ነይረ ሓፍተይ ካባይ ትፅብቕ ነጊረያ ኣለኹ ብዛዕባኻ ምስ ተራኸብና በቃ ኤክሳይትድ ኮይና ዝፀሓፈቶ ኢሜይል ከም ዘለዎን ብኡ ገይሮም ድማ ሓመር በቃ ከቢድ ዝኾነ መጥቃዕቲ ይወርዳ ከም ዘሎ እዩ ዝንገር ዘሎ ሶ at the end of the day እዚ ኤፕስቲን ዝበሃል ንብዙሓት ሰባት ለኪሙ ከም ዘለዎን ግን ናብ ስዑድያ ክኾን ከሎ ናብ ኢማራት ናብ ኤውሮጳ ገለ መራ ብተሪር ይዝረበሉ ኣሎ ብዛዕባ እስራኤል ከንታይ ይፈልጥ ነይሩ እንድሕር ኢልካ ንኣብነት ብዛዕባ ኤርትራ ሓንቲ ኢሜይል ስለ ዝነበረት ክበሃል ቀኒ እዩ ብዛዕባ እስራኤል ብሰዓታት ዝትመን እዩ ዘለዎ ብሰዓታት ናይ ሰዓታት እዩ ተዛሪቡ ምስ ኢሁድ ባራክ ሓደ ፕራይም ሚኒስተር ናይ እስራኤል ዝነበረ ግን እቲ ሚድያ ብዛዕባ ይዛረብን እዩ ክሳዕ ክንደይ ፍርቅ ከም ዘለዎም ካብ እስራኤል በዚኻ ትፈልጥ እዚ ኣብ ኢማራት እውን ሓያለ ሰባት ተታሒዞም ኣለዉ እዚኣ ትርከቦም ካልኦት ሓደ ናይቲ ዲፒ ወርልድ ዝበሃል ናይ ዱባይ ፖርትስ ሓላፊ እውን ምስኡ ርክብ ከም ዘለዎ ተታሒዙ ኣሎ ኣብ ካልእ ግዜ ከምፃልኩም ግን ክሳዕ ክንደይ እዚ ጉዳይ እዚ እውን ኣዛራብ ኣርእስቲ ኮይኑ ከም ዘሎ ብሓፈሻ ከባቢና ኣብ ከመይ ዝበለ ወጥሪ ወሪዱ ከም ዘሎ እዩ ዝንገር ዘሎ እጂ ናብቲ ናይ ዞባና ክምለስ ከሱዳን ተጣልቷል ከሶማሊያ ተጣልቷል ከጅቡቲ ተጣልቷል ከኤርትራ ተጣልቷል እነዚህ ሁሉ አገሮች በቀጥታም ሆነ በተዘዋዋሪ የግብጽ አጋር ሆኑ ያ ብቻ አይደለም ከኤምሬት ጋር በሚያደርገው ሲያደርግ በነበረው ጭፈራ ለረጅም ጊዜ ማንም ሲያጠቃው ወይም ደግሞ ኮምፕሌንስ ያደርግ አልነበረም አሁን ግን ኤምሬትና ሳውዲ በመጋጨታቸው ሳውዲ ግብጽና ቱርክ በጋራ አላያንስ በመፍጠር ከኤምሬት በመቀጠል በሁለተኛ ደረጃ አብይ ላይ ነው ያነጣጠሩት አብይ አሁን ከፍተኛ አጣብቂኝ ውስጥ ነው የገባው ለዚህ ነው ባለፈው ሰሜን ላይ ትንሽ ጦርነት እንቅስቃሴ ሲደረግ እንደ ድሮው የማናፋት እንደ ድሮው የመሸለል ነገር አላየም exactly so ከምዚያ ትሪዋ ዘለኹም ጀዋር ለንቀኔ አብይ መጥቃዕቲ ኒ ብልጽግና አብይ አሕመድን አውጅሉ ዘሎ ከምዚያ ዝብላ ዘሎ እዚ ጉዳይ እዚ መጀመርያ እቲ ሚስ ካልኩሌሽን ናይ አብይ አሕመድ ብቐሊሉ ክንርድኦ ዘለና ኢሉ ከም ዝበላ ማለት እዩ ኣብዚ ሕጂ ዘሎ ኩነታት ንሱ ጥራይ ኣይኮነን ነቲ ጉዳይ እቲ just give me a second chart እነዚህ ሁሉ አገሮች ሕጂ እንታይና ንርፀኒና እቲ አብይ አሕመድ ኣትይዎ ዘሎ ሽግር ብኩሉ መንገዲ ክገልጾ ፀኒዩ እሱ ድማ እንታይ እዩ ምስ ጎረባብቲ ምስ ኩሎም ተባሂሱሎ ጥራይ ኣይኮነን ስለዚ ኣብዚ ሕጂ ኩነታት ኮይኑ ክዛረብ ከሎ ዘለላ ኣገዳሲ ዘረባ ድማ ኣላቶ እቲ ባእሲ ናይ ኢማራትን ናይ ስዑድያን ፈጢርዎ ዘሎ ረስኒ ኢማራት ካብዚ ከባቢ ንክትወፀሎም ዝግበር ዘሎ ፃቕጢ እቲ እንኮ ፈረስ ናታ ኮይኑ ተሪፉ ዘሎ ብልጽግና እዩ ብልጽግና ድማ ብሓይሊ ጥራይ ኮንካ ክትስዕሮ ኣይኮነን እሱ ይብልኒ ክወስኸልኩም ንዓቢ ስዑድያ ይኹን ገለ ቱርኪ ብሓይሊ ጥራይ ኣይኮኑን ክስዕርዎ ብቁጠባ እውን ከፈራርህዎ ይኽእሉ እዮም ዓቢ ፅልዋ ዘለዎም እዮም ስዑድያ ዓቢ ፅልዋ ኣለዋ ካብ ኢማራት ንላዕሊ ፅልዋ እዩ ዘለዋ ኣብ ቁጠባ ናይ ኢትዮጵያ ብዙሕ ኢንቨስትመንታት እዩ ዘለዋ ስለዚ ስዑድያ ፀቕጢ ክትገብር ትኽእል ትርኩ ናብ ዝቐረባ ክትመፅእ ምዃኑ መራሒ ናይ ትርኩ ናብ ስዑድያ ናብ ግብፅን ናብ ኢማራትን ናብ ኢትዮጵያን ክኸይዱ እዩ ዝበሃል ዘሎ ስለዚ ብፀቕጢ ክእለየሉ ዝኽእል መንገዲ እንተሎ ፀቕጢ ክገብርሉ ክፍትን እዮም እቲ ኢማራት ድማ ንዓቢ ናይ በይና ክገብሮ እንድያ ትደሊ ዘላ ስለዚ ናይ በይና ፈረስ ከም ዝኾነ እንድያ ተኣምን እሳ ናይ በይና ናታ ጥራይ ኮይኑ ጠጠው ክብል
ወይስ ንኻልኦት ከተሰሚዑ ካብቲ ኩነታት ክእለ ይኽእል ንግዜ ዝግደፍ ጉዳይ ኮይኑ እዚ ሓደ ካብቲ ኣዛረባ ርእሲ ዘሎ እዩ ብሓፈሻ ኣብ ንሪኦሉ ዘለና ኩነታት እዚ ሕጂ ዝረአ ዘሎ ምዕባለታት ንከባቢና መሰረታዊ ለውጢ ክገብረላ ዝኽእል ምዃኑ እዮም ዝነግሩ ዘለዉ ዓብ ለውጢ ኣብ ከባቢና ክመፅእ ከም ዝኽእል ገለገለ ኤርትራውያን ዘውፅዎ ዘለዉ እዚ ኩናት እዚ እንተጀሚሩ ንብልፅግና ከጋጥሞ ዝኽእል ዕጫ ብቐሊሉ ተጨቢጡ ክመውት እዩ ክልል ሶማል ዘሎ ቃልሲ ናይ ኦላ ናይቲ ኦሮሚያ ዘሎ ቃልሲ ናይ ፋኖ ቃልሲ ናይ ትግራይ ቃልሲ ኤርትራ ድማ እንተተወሲኽዎ ኣዲስ ኣበባ ንምእታው ከቢድ ክኸውን ኣይኮነን ስለዚ ብልፅግና ምርጫታቱ ከስተኻኽል ከም ዘለዎን ዘለዎ ዕድላት ፀቢብ ከም ዝኾነ ብብዙሕ መንገዲ ዝዝረብ ዘሎ ብፍላይ ኣብ ናይ ኣምሓራ ክንመፅእ ከለና ለንቀነ ከቢድ ኩናት ኣሎ ጥራይ ዘይኮነ ብዙሕ ነገራት እዩ ዝረአ ዘሎ እቲ ናይ ኣምሓራ ብርግፅ እቲ ፋኖ ብተደጋጋሚ ብዙሕ ወተሃደራት ይማርኽ ከም ዘሎ ዘርኢ ስእልታት ቪድዮታት ብዙሕ ትሪኡ ኣለኹም ኣማራ ፋኖ እንግዲህ ከምዚ ገይሩ ይማርኾም ከም ዘለዎን ከተማታት ይቆፃፀር ከም ዘለዎን ኢና ንርኢ ዘለና ካብኡ ወፃኢ ግን እቲ ህዝቢ ኣምሓራ ዝብሎ ዘሎ ስምዑ Genocide is happening in Ethiopia against ethnic Amharas as we speak. Under Abiy Ahmed's prosperity regime, innocent civilians are being targeted. In just the past week, more than 100 innocent people have been killed, and over 1,000 farmers' homes have been burned to the ground in the Amhara region. Amhara ተወላዱ ናይ ኣምሓራ ዝኾኑ ብፍላይ ከምዚ ናይ ደቂ ኣንስትዮ ብዙሕ ኣብ ኣምሓራ ጀኖሳይድ ይካየድ ከም ዘሎ ብብዙሕ መንገዲ ክገልፁ ኢና ንሰምዕ ዘለና እቲ ኩናት ንኢንተርነት ናይ ኩሉ ነገር ዓፅዩ ከቢድ ኩናት ይካየድ ከም ዘሎ እዩ ዝንገር ኣይ ሃድ ዲስ ሪፖርት ነይራትና ሓንቲ ከም ዝብሎ ዘሎ እቲ ኩናት ከቢድ ከም ዘሎን እቲ ስርዓት ናይ ብልፅግና ድማ ኣብ ኣምሓራ ሰፊሕ ዝኾነ መጥቃዕትን ምንቅስቓሳትን ይገብር ከም ዘሎ ኮሚኒኬሽን ብላክ ኣውት ገይሩ ዝኾነ ቴሌፎን ይኹን ኢንተርነት ብምሉእ ዓፅዩ ሰፊሕ ዝኾነ መጥቃዕቲ ይገብር ከም ዘሎ ፋኖ ድማ ንሱ ኣብ ይቀጣቐጥ ከም ዘሎ እዩ ዝንገር ዘሎ መብዛሕትኡ ግዜ እቲ ፋኖ እዩ ምሩኻትን ካልእን ዘርኢ እቲ ብልፅግና ከቢድ እዩ ተሳዒሩ ስዒሩ ኩሉ ሓደ እዩ ምክንያቱ ስዕረ ኢሉ ክጀሃር ኣይክእልን እዩ ምክንያቱ ውሽጢ ዓዲ ዘሎ ኩናት ከግህድ አንተ ተሳዒሩ ድማ ተሳዒሩ ኣሎ ስለዚ ብኩሉ ሞት ኮይናቶላ እዚ ከምዚ ኢሉ እናሃለዎ ከሎ እቲ ናይ ትግራይ ከከድና ከለና ሓንቲ ላብዚ ሪፖርት ዝብልዋ ዘሎ ጀዋሩ ናብ ዝሓለፈ ጠቂስዋ ነይሩ እንዲዘጋጁ ትዕዛዝ የተሰጠበት ነው። አንድ የመከላከያ ሰራዊቱ ከፍተኛ ጀነራል የኦሮሚያ ክልል ሚሊሻዎች ለሀገራዊ ጥሪ ሁልጊዜ ዝግጁ እንዲሆኑ ሲሉ አሳስበዋል። የአማራ ክልል በበኩሉ ውጊያው ከፋኖ ጋር ሳይሆን ከሻዕቢያና ወያኔ ሲል ከጠራው ህወሓት ጋር ነው ብለዋል። ማምሻውን ከአማራና ኦሮሚያ ክልል ከም ንሪኦ ዘለና ሰራዊት ናይ ብልፅግና ከምቲ ዓንተቦ ዝረኣናዮ ብብዝሒ ንሰሜን ገፁ ብፍላይ ናብ ትግራይን ናብ ደቡብ ኤርትራን ይፅጋዕ ስለ ዘሎ እቲ ተሪፉ ዘሎ ቦታታት እንታይ ክገብርዎ እዮም ንዝብል ብብዝሒ ብምልሻ ኣብ ኦሮሞ መዓት ምልሻታት ብሕቡ የሰልጥን ከም ዝነበረን ብተብተብ የሰልጥን ከም ዘሎን ነዞም ምልሻታት ገይሩ ድማ ነቲ ሸነ ነቲ ኦላ ማለት እዩ ቡ ጌርና ክምክቶ ኢና ዝዓይነት እዩ ስለዚ መዓት ወታደራት የበገሽ ምልሻታት ገይሩ ነቲ ከጋጥሞ ዝኽእል ናይ ሸነ መጥቃዕትታት ንምክልኻል ብብዝሒ ሰብ የንቀሳቀስ ከም ዘሎ እዩ ዝንገር ዘሎ እቲ ኣብ ምድብ ሰራዊት ንዝበሎ ግን ንሰሜን ገፁ የንቀሳቀስ ኣሎ ናይ ስዑድያ መራሒ ብዛዕባ ዞባዊ ርግኣትን ሰላምን ምሳይ ተዘራሪቡ ዝብል ኣብ ሶሻል ሚድያ ፖስት ገይሩ ዘንዩ ሰላምን ርግኣትን ማለት ንዓኻ እንታይ ማለት እዩ ካብ ኩናት ናብ ኩናት ምዝላል እቲ ሰላምን ርግኣትን ነቲ ፕራይም ሚኒስተር ወላ እንታይ ሰብ ክርዶ ዘይከኣለ ነገር ኣሎ ስለዚ it's really crazy ኣብዚ ቦታ እዚ ንሪኦ ዘለና ናይ ብሓቂ ብልፅግና ናበይ ገፁ እዩ ዝኸይድ ዘሎ እንታይ እዩ ክኸውን ኔክስት ቶፒክ ናቱ we don't know ብሓፈሻ ግን ኣብይ ኣሕመድ ኣብ ናይ መወዳእታ መትሓዚ ብዘይብሉ መንገዲ ይንቀሳቐስ ከም ዘሎ ንርኢ ኣለና እዚ ለኪምካ ምጥፋእ እውን ክህልዎ ስለ ዝኽእል ልዑል ጥንቃቐ ዘድልዮ እዩ ኣይ ቲንክ ፕሬዚደንት ኢሳያስ ኣብቲ ሌይተስት ዘረባ ናቱ ነጊርዎ ነይሩ ኣብዚ ጉዳይ እዚ ተለኻኺምካ ምጥፋእ ዝብል መንፈስ እውን ክህሉ ስለ ዝኽእል ጥንቃቐ ክሓትት ዝኽእል ምዃኑ እዮም ዝነግሩ ዘለው ባት ባዕሉ ኣብ ሶሻል ሚድያ ፖስት ገይርዎ ካብ ዘሎ ክርኢ ከለኹ እንታይ ፖስት ገይሩ ለመሲልኩም እቲ ፕራይም ሚኒስተር received his highness Prince Faisal bin Farhan Al Saud ይብል ኣሎ ነዚ ዓንተ በሪኩም ዝነበርኩ ትሉኽ መፅዎም ዘሎ ምስ ተራኺቡ ከም ዘሎ where was that thing here ነዚኣ ሕጂ እቲ ቪድዮ ይቀረብናየን ነዚ ርክብ እዚ ብዛዕባ
እዚ ሚኒስትር ጉዳያት ወፃኢ መጽይዎ ዘሎ ክጠቅስ ከሎ today the Foreign Minister of Kingdom of Saudi Arabia today for productive discussion on broad range of bilateral and multilateral issues on our talks focused on strengthening the long-standing ties between our two countries, expanding cooperation across sector, blah blah, to enhance coordination and regional and global matters of mutual interest. أنا مودة تأكل جت خالق تركب زرباي. سزي regional and global matters تغندي أقد داسيت زرب كتكون كم تغلنا عند رجالنا. سلزي بحفشة منيسب جاتو تاينا السعودية ني أبي أحمد كانوا جروز الفلوتي أبو داينا السودان يقول أبو داينا ناي إيرترا يقول أتي بقرب زكاة الوز اللوصل زقانو نزقو دايزي سغيلون كريوي كولونيوم شالا مالا كريوي كولونيوم. سلزي يا أما وداتها إيرترا زحشة كنتات اللوا جوار كبلاس أن هذا رباسة إيرترا زحشة كنتات اللوا إذا كنا بإيرترا كبحال زغل كم كالك زي كنا كم كالك زي كونكلو إيرترا بينه يتواجانيرا حق زينة بران لو مجن نايرترا هلاوي كم هلاوي ناتومن نايرترا ربحة كم ربحة ناتومن زريوا بزحتهم أبزون حنتي حق زين زغل أندرجاتشوا يلوانيرو رمادله ይሄኛው መሳሪያ አንስቼ ነው የሚላል ያንን ሉዓላዊ የሆነ አገር በመሳሪያ ጉልበት ወርሬ ወደ ቢጄ እመለሳለሁ ጉሮ ሸባይ ያስባልኩ ነው ይያለ ያለው አሁን ይሄንን ቅድም ያስቀመጥኩት ነገር አለ ይችላል አይችልም ሌላ ጉዳይ ነው ወደ ኋላ መጣበታለሁ እሱ ደግሞ በደንብ መነገር ያለበት ጉዳይ ነው ነገር ግን በዓለም አቀፍ ኮሚኒቲው አኳያ በተባበሩት መንግስታት የአፍሪካ አንድነት ድርጅት የአውሮፓ ዩኒየን ሌሎችም ካሁኑ ማስጠንቀቂያ አፍሪካ አንድነት ድርጅት ቆን አልገባ ሌሎቹ ካሁኑ በዚህ ጉዳይ ላይ ማሳሰቢያ ሰጥተዋል ያለው ለአሜሪካ አይነት መሳሰሉት አገሮች ማሳሰቢያ ሰጥተዋል ያለው የአውሮፓ ዩኒየን ማሳሰቢያ ሰጥተዋል ያለው ለቻይናም ይሁኑ ለራሺያ በዚህ ጉዳይ ላይ ምን አቋም ሊወስዱ እንደሚችሉ ጠንቋይ መቀለብ የለብም ያለው ኤርትራ ከቻይናና ከራሺያ ጋር ያላት ግንኙነት ከኢትዮጵያ በላይ የጠበቀ ነው በክፉም بحفشة انتاي زبل زلو اتو اندركاتشو تسكي سوري تزربان تايو ابي احمد مبزحت غزي تزمصو زلو زربان اكايدان ولا ون بدبلوماسي زعوته خم زي كون يزرب زلو مريت ببحري كلوت اي بالحرحره غزي لاند فور بورت يبلالو ايرترا يدلين يازي زي ايرترا زخون يقول مريت انا مريت هلي وي بمريت زباله حزب لي يكون زلو اينا مريت يكبكا زغل قال أجمعنا نا إثيوبيا كابوش تاوت أجمعتن محدران زبجة سمبر نايت أجاتات أجمع كم زي بالله قبل اللي دما ني وداينا نكالو تغيرات نجيرنا نسعودي أمريكا نجيرنا تشاينا روسيا نجيرنا بلو روسيا يكون أمريكا روسيا يكون تشاينا بفلا يمسي إيرترا تبوظم دنا يزلهم مرجعنا إيرترا دما زود سومي إيرترا صنع زخون مرجعن تخد كلنا مرجعن حزات خيريا كم زناتو نجوهم مشيتن سلبت بتزبلهم مستسبح مستي كم عينة كايدا كم زي بالله لازم زون إيرترا أدفانتج زبا يزبل زلهم حفشة إيرترا تزلوا كنتات ني ربحة زيادة ناخد كيرولو زلوا تقولوا تمنيتنا نسنديو إيرترا كابيتالايز قبل الله لو أزغلو زلوا شانسات ناس سعودية ديو ناقل ملز بهالزلو we have to make قال نقول طبعا نكونتات نازح حجزنا نازح جت فتير زلوا مدرخ تتقيمنا قال نقدر كنقبر لنا زبليو كاوكاتينا نبتنا تقرأين سكر أتكي ولا قلتو في مخبار حق منقص تحقر تزويعم بمسرة حق منقص جمال على وان جزعاتن كلاتن خبر معراب تقرأي نابنبر حق منقص أو كرسك ملسن بهزوز تكبر أو سجمتي كوسريو بوجان تقرأي هزوز أو عيد قريب سلام ملاس حق منقص تاويل على ون تقرأي مدحن تفعاتن كويناتن أبيتي بيا كم زخون أيو تجليزهم نتعنا وكوينات تقرأي سعبو معراب تقرأي أبيد وتهدر وحيل مكل خال راح زي كنم ناتنا أيو نزبل صحة تاريخوي موجود زاربهم آخر حيلات أمحراون بوانا نزلو كم زخونة يتكلي زلم لومي أدي ستاندارد نعبال سلال سبيل محاورسو معراب تقرأي أتو قبر ميكيل نغاشتو وكيسو عبزو طب نايقيتا بحفشة كم نريد لنا قداينا تقرأي أون كم تناي كنتاتنا يمحرا بزح دسكول كل زبالة كنتازا تويو زيا بوستر زيا كم كساق سواغنيوم تمريت أنكوان ودا أمارا مدر والقايت قديستيت حمرا زون أدرمت كتما بسلام متأشو زبل زي مريتي ورر كم زلو دوباتي هنساس كم زلو زغلس حبريتاون رينانيرنا انتاي زريكا زون تكونتات توشتاوي زي مرددا اب إثيوبيا
ከቢድ ከም ዝኾነን ምናልባት ኣቢ ነቲ ኣብ መንጎ ኣምሓራን ትግራይን ዘሎ ፍሕፋሕታት ተጠቂሙ ናብ ኩናት ከይቅይሮ ብዙሕ ስጋኣት ከም ዘሎ ብዙሓት ብከባቢ ዝግደሱ ነዚ ኩነታት እዚ ብጥንቃቐ ይርይዎ ከም ዘለውን ትግራይ ድማ ብተደጋጋሚ እዚ ንሪኦ ዘለና ኮነ ካልእ እውን ከርእየኩም እየ እዚ ናይ ወታደራዊ ልምምድ ዝካየድ ዘሎ እቲ ኣርሚ 70 ዝበሃል እዩ ከቢድ ዝኾነ ሓያል ዝኾነ ወታደራዊ ልምምድ ይገብሩ ከም ዘለውን ለንቀነ ኢትዮጵያውያን ነዚ ብብዝሒ ሸር ብምግባር እንድሕሪ ሱዳን ወታደራት ናይ ትግራይ ተሰልጥን ኣላ ኮይና ንሕና ድማ ስለምንታይ ወታደራት ናይ ዳዕመ ሰሪዕ ዘይነሰልጥን እዮም ዝብሉ ዘለዉ ትግራይ ኣብ ኩናት ኣይኮኑን ዘለዉ ወይ እውን ካብዚ ሰልጢኖም ከይዶም ሰብ ክቐትሉ ይኸዱ ኣለውን ወላ ሓንቲ ይገብሩ ኣለውን ይስልጥኑ ከም ዘለዉ ኢና ንርኢ ዘለና እምበር ኣብ ኩናት ኣይኣተውን ክሳብ ሕጂ ዳዕመ ሰሪዕ ግን መዓልታዊ ሰብ ይቐትል ኣሎ መዓልታዊ ኣብ ኩናት ይፀሚዱ ዘሎ ስለዚ እዚ ቢግ ዲፍረንስ ኣብዚ ጉዳይ እዚ ስለዚ ሮይተርስ ነዚ ጉዳይ እዚ እንተኮይኑ ዘይረኣዮ ስለምንታይ ትግራይ ብብዙሕ ሰራዊትን ኮማንዶታትን ኣብ ትዕልመሉ ዘላ ሸለል ይብልዋ ኣለው ዝብል ዘረባ ይሰማዕ ኣለኹ ግን at the end of the day እቲ ናይ ዳዕመ ሰሪዕ ናይ ዳዕመ ሰሪዕን እዝን ሓደ ጌርካ ክትሪኦ ትኽእል ነገር እውን ኣይኮነን ናይ ትግራይ ጉዳይ ግን ስቲል ከቢድ ከም ዝኾነ እዮም ዝነግሩ ዘለዉ ምክንያቱ ኣብ መንጎ ኣብዚ ስምዕዎም በዓል ስታሊን ክዛረቡ ከለዉ ብፍላይ እቲ ናይ ጌታቸው ረዳ ፀቅዒ ክንደምንታይ ሓደጋ ክፈጥረሎም ከም ዝኽእል እቶም ናይ ጌታቸው ሕዚ ናይ ሓራ መሬት ዶ ገለ ዝበሃል ሓይሊ የለን ናይ ብልፅግና ሓይሊ እዩ ከምቲ ብልፅግና ቅድሚ ሕዚ ንትግራይ ክውረር ተሎ ጥምር ጦር ዶ ጽሙር ዶ ጥምር ጦር ይብልዎ ነይሮም ናይ ኤርትራ ናይ ኣምሓራ ሓይሊ ናይ ክልላት ልዩ ሓይሊ ገለታት ብልፅግና ጥምር ጦር ይብሎ ነይሩ ትግራይ ክውረር ተሎ ሕዚ እውን ናይ ጥምር ጦር ሓደ ዓሚ እዩ ናይ ኣምሓራ ሚሊሻ ብተፀለምቲ ዝዋጋእ ዝነበረት ናይ ጌታቸው ንብሎ እቲ ናይ ፀለምቲ ኣስመላሽ ኮሚቴ ዝበሃል ሚሊሻ ናይ መከላከያ እዚ ጥምር ጦር እዩ ዝበሃል ሕዚ እውን ብዓፋር ዘሎ እቲ መከላከያ ብድሕሪት ካብ ስልጣን ዘይምብራረይ ብጣዕሚ እዩ ዘጣዓሰኒ ክብል ኣይተ ጌታቸው ረዳ ገሊጹ ፕረዚደንት ግዜያዊ ምምሕዳር ትግራይ ኣብ ዝነበረሉ እዋን ሻቡ ነቲ ምክትሉ ዝነበረ ጀነራል ታደሰ ወረደ ካብ ስልጣን ዘይምስጓጉ ሎሚ ኮይኑ ብጣዕሚ ከም ዘጣዓሰ እዩ ኣይተ ጌታቸው ረዳ ገሊጹ ዘሎ ኣብ ምኻድ ቀዳማይ ሚኒስተር ኢትዮጵያ ኣብ ጉዳያት ምብራቅ ኣፍሪካ ዝኾነ ኣይተ ጌታቸው ረዳ ኣብ አዲስ ፎርቹን ዝተባሃለ ጋዜጣ ብዝሓፈኑ ሕዝበለ ጽሑፍ እዩ ከም ዝኽብል ገሊጹ ዘሎ ኣይተ ጌታቸው ረዳ ኣብቲ ትማል ሰንበት ተሓቲሙ ንንባብ ዝበቅዕ ጋዜጣ አዲስ ፎርቹን ዝዘርግሖ ጽሑፉ ንናይ ሎሚ ፕረዚደንት ግዜያዊ ምምሕዳር ትግራይ ናይቲ እዋን ምክትሉ ዝነበረ ሌተናል ጀነራል ታደሰ ወረደ ኣትሪሩ ዝኸስስ ኮይኑ ኣብ ልዕሊ እቲ ጀነራል ካብ ዝቐርቡ ክስታት ሓደ ድማ ኣብ መንጎ ግዜያዊ ምምሕዳርን ሕወሓትን ኣፈላላይ እናተፈጠረ እንከሎ እቲ ጀነራል ከም ሓላፊ ፀጥታ ናይቲ ክልል መጠን ንሰራዊት ንሕወሓትን ንግዜያዊ ምምሕዳር ትግራይን ኣቀራሪቡ ናይ ምትዕራቕ ግደ ኣብ ክንዲ ምፅዋት ስልታዊ ብዝኾነ ሽርሒ ንሕወሓት ድጋፍ ናይ ምሃብ ኣሉታዊ ግደ ተፃዊቱ ክብል ከሲሱ ንውዕሊ ሰላም ፕሪቶ ጌታቸው ረዳ ሓደ ካብቶም ብተጋሩ ብዝሰፍሕ መንገዲ ዝኽሰስ ዘሎ ሰብ እዩ እዚ ድማ ካብ ዜሮ ዝተበገሰ ኣይኮነን ብፍላይ ምስ ኤርትራ ብተሓሓዝ ዝያስ ከስምዕዎ ብኣገርና ንውድእ ተቐባልነት ንኽህሉ ወይ ከዓ ናይ ዲፕሎማሲ ደገፍ ንምርካብ እዩ እዚ መልእኽቲ እዚ መሓላሊፉ ዝብል ዝተፈላለዩ ርእቶታት እንዳተዋሃወቀን እሞ እንታይ ተረዲኻ ሕዚ ኣብዚ ብደንቢ ጌርና ንድሕሪት ምልስ ኢልና ከመይ እናማዕበሉ ከም ዝመፁ ተንሪኦም ዝሕሸ ይመስለኒ ጌታቸው ናይ ቀዳማይ ሚኒስተር ኢትዮጵያ ኣማኻሪ ኣማኻሪ እውን ናይ ጉዳያት ምብራቅ ኣፍሪካ እዩ እዚ ብዋናነት ኣብ ትግራይ ዘሎ ጉዳይ ምስ ኣምሓራ ዘሎ ጉዳይ ኣብ ሱዳን ዘሎ ጉዳይ እንደ ኤርትራ ዘሎ ጉዳይ እዩ ማእኸሉ ምንም ሕቶ የብሉ ሶ ምስ ኣብ ኣልጀዚራ ዝነበሮ ፃንሒት ብተወሰነ መልክዑ ሓደ ተረኣየ ተረኽ ነይሩ ተረኽ ንሱታ እዩ ጆኖሳይድ ተፈፂሙ እዩ ዝብል እዩ ካብኡ ግን ኣብይ ኣሕመድ ጆኖሳይድ ፈፂሙ እዩ ምባል ግን ኣይተደለየን ካብኡ እቶም ዝተፈፀሙ ብምልኦም ምስ ኤርትራ እዮም ብኤርትራ ዝብሉ መልክዕ ሒዙ ሽዑኡ ዝተፈላለዩ ሓሳብ ንህብ ነርና ንነበርና ሓሳብ እንታይ እዩ እዚሲ ናይ ትግራይ ጆኖሳይድ ንሓደ ኣካል ጥራይ ንምሃብ ዝዓለመ ኣይኮነን ሓዱሽ ናይ ውግእ ተረኽ ንምፍጣር እዩ ዝመፅእ ዘሎ ዝብል ነይሩ ካብኡ ቀፂሉ ጌታቸው ኣብ ኢትዮጵያ መቸም ከም ንሪኦ ዘለና እዚ ጉዳይ እዚ ንነዊሕ እዋን ስለተዛረብናሉ ንኩሉ ናስተብሃልካ ምኻድ ማለት እዩ
እዚ ሓደ ካብቶም ንትግራይ ንከጥፉ ኢሉ ዓጢቁ ዘሎ ነቲ ከባቢና ድማ ሰላም ዘይኮነ ጥፍኣት ከምፅእ ኢሉ መፅኡ ዘሎ ፖለቲከኛ ምዃኑ ኢና ንርኢ ዘለና ጽባሕ ንጎ ናበይ ገጹ ከም ዘብሉ ሓንቲ ቪድዮ ለንቀነ ንኢትዮጵያውያን ዘይሐጎሰት ቪድዮ ኣብዚያ ስምዕዋ እስኪ። ፍርድ ክርክሩ ላይ ገና አምባሳደር የኢትዮጵያ ተከራካሪዎች ከሌላ ወገን ኢቭን ይመጥቶላቸው የነበረውን ሌላ አማራጭ ማለትም ህጋዊ አማራጭ ማለት ነው እስከ የአሰብን ባህር ድረስ ሊደርስ የሚችልን የኢትዮጵያ ሊያደርግ የሚችል ህጋዊ አማራጭ መጥቶ በኢትዮጵያ በኩል ውድቅ የተደረገው የትኛው ነው? አሰብን ወደ ኢትዮጵያ የሚያመጣ ህግ በክርክሩ ወቅት የኮሎኒያል ህጎች ናቸው የቅኝ ግዛት ህጎች መጥተው ነው አይደል ለክርክር ብዛዕባ እንታይ እዮም ዘረቡ ዘሎ ብጉዳይ ናይ ኣብቲ ገባሕሪ ናይ ኤርትራ ኣብቲ ግዜ ዝርርብ ዝነበረ እዩ ቀረበው እኮ በኮሎኒያል ቢመጡም እንግዲህ ኤርትራ የተፈጠረችው በውጫሌ ስምምነት ነው አይደል? ኤርትራ እንደ ሀገር ነው የሚሉኝ ወይስ ሀገር የሆነው 83 ነው አይደለም? የጣሊያን ኮሎኒ ናት ተብሎ ለጣሊያን የተሰጠችበት ኤርትራ በ1889 በፈረንጆች አቆጣጠር 87 ውጫሌ ላይ ነው። እዚያ ዘረባ እዚያ መራያ ኡይ ከተብሎም ቀኒያ ዘላ ወላ ሓንቲ ጌጋ ዝተጋነነ ነገር ድማ የብሉ ነታ ታሪክ ከም ዘላ እንታይ ነጊርዎም ሃገራት አፍሪካ ከም ሃገራት ዝቆማሉ በቲ ናይ ኮሎኒያል ሂስትሪ እዩ እዚ ናይ ሎሚ ሞደርን ስቴትስ ናይ አፍሪካ ኬንያ እንደሪልካ ታንዛኒያ እንደሪልካ ኡጋንዳ እንደሪልካ ግብፅ እንደሪልካ መብዛሕትኦም በቲ ኮሎኒያል ባውንደሪስ ዝቆሙ እዮም ኢትዮጵያ ንባዕሉ ተረፍ ናይ ካልኦት ስለ ዝኾነ እዩ ስለዚ ኤርትራ ኣብ 1890 ከም ሃገር ቆይማ በዚ ናይ ኮሎኒያል ሂስትሪ ክንዛረብ ተኮይና ውዕል ናይ ውጫሌ ድማ ቆይሞ ይብሎም ኣሎ ይሄ ወያኔ ገንጣይ አስገንጣይ ወዘተ ወዘተ የሚለው ከሀቅ የራቀ ነው ከታሪክ የራቀ ነው ትክክል አይደለም አጼ ምኒልክ ያንን ለምን ፈቀዱ? አሁን አጼ ምኒልክን አልወቅስም መላው ኢትዮጵያ ልትወር አስቦ የነበረ ያንን በማድረግ ተከላክለዋል ወይ? የራሱን እንትን ይወሰደው የታሪክ የወቅቱ ታሪክና ሁኔታ ነው የሚወስነው። እቲ ሃፀይ ምኒልክ ስለምንታይ ከምዚ ገይሩ ኣነ ንዑ ክኸስስን ክዛረበን ኣይክእልኒ ምክንያቱ እቲ ኩነታት ናቱ ኣብቲ እዋኑ ጥራይካ ክትርድኦ ትኽእል ኣብዚ ሎሚ ኮንካ ዝንትን ክትብል ትኽእል ብሓፈሻ እቲ ኩነታት ግን ንሱ ነታ ኤርትራ ትበሃል ሰዲዱ ነታ ተረፈት ኢትዮጵያ ከጥሕንዲ ሓሲቡ ዝኸውን ኣይደኖ ብሓፈሻ ግን ትግራይ ወያነ ኤርትራ ከም ትግንፀል ገይርዋ ዝበሃል ሓሶት እዩ ፀረ ታሪክ እዩ ጌጋ ታሪክ እዩ ዝብል ዘሎ ኣብዚያ ትኽክል ኣለኻ ጥራይና ንብሎ ዘለናኒ ስዩ መስፍን ማለት እዩ ካብኡ ቀፂልና ናይ ኢትዮጵያ ፎሬን ሚኒስተር ዝነበረ የማነ ገብረ መስቀል ኣብዚ ቀረባ ፖስት ዝገበራ ድማ ንኣቢ ኤግዛክት ላነ እኳ ከምታ ኣነ ዝደልያ ዓይነት መጥቃዕቲ እያ እዚያ ንኣቢ ኩሉ ግዜ ንኤርትራ ብዝበላ ዘይኮነ ናብ ካልኦት ሃገራት ብዝገብሮ እውን ኣትሒዝካ ታርሞ ዘለካ ስለዚ ኣብ 2024 ጥሪ 2024 ምስ ሶማሊላንድ ኤምኦዩ ሓደ ንጹርነቱ ዘይተፈልጠ ውዑል ከም ዝገበረን እሱ ድማ ሉላውነት ናይ ሶማል ዝጥሕዝ ከም ዝነበረን ስለዚ ወራሪ ሃገር ምን ምዃኑ ንክትፈልጡ ማለት እዩ ብኸመይ መንገዲ ናይ ሓደ ሉላዊት ሃገር ኣካል ምስ ውዑል ናይ ኣብቲ ገባሕሪ ከም ዝተፈራረመ ድሕሪኡ audition statement in the House of up to NATO Parliament Malatu days ago, arguing that Ethiopia can indeed invade and annex sovereign coastal territories of its neighbors in the Red Sea. بعدما يدما أبزنايا كم إسرائيل نقولن هايتس national security ناتا حزاتو زلا إثيوبيا دما national security أقام سلزلا وانا يكالوت هجرات أفدق بحركة ورر كم تخل سلزي تقولن هايتس توريرو تحت تتحزي لذي وريرو نكحز أبنتنا يقولن هايتس إسرائيل كم ستكمن ناي ورار حلمو خمسة الواقع اللي عملوا حجد ما رويترز دما أب سودان ندعم مسارع نمثل تاني مع كل ندعم مسارع بمعربنا إثيوبيا أفكيدو خمسلو زي ما ني بنا UAE فاند كم زخونة نجيرو مالو سلازي زي بوتمكن بارتيز بهالزلو نتزو بانا أجر جرينس أجمن مفتار وصراحة هذا تسلف كم زخونة كان الأمان تلو خناتو دما نوعنا مبلشة مخانو أفقد نبرد تقندي حبرة أفريقيا بوتا مخانو خا حبرة أفريقيا ني سلام الرقاتن
زيادة كدفع زقبو تكال أبوتو سفيرو نزتم كولتراي زقبر زولو بمبال حفظ بلت مدقعتي بمولو مالتي زخانة الزون تبوغ مالتسيو أبزوانو زي إيرترا كيسل شوا لعلن تحتنا بلد كتمل سلو زلوا قويني سمعنا مهنياتو سقطا نعنا زربح نجر قوينو سردي سمعنا زلا أبزوانو زي ولا حقنتي هلونا ولا قله بتدق عقامي كم زجير كم ملاس تبوغ نجر قوين روحي بيوم كاب عليفنا زيا بزيا قرنا نتودا أنا تبغيو حصوت حيزو خمت سخف زبلو خمدي كونا خي تفلطونو مغناي ما حدا زقرب نقر كنقركم ازي حساو مخانو نابي زنقرو زلو تغلا الله خمسة يقرمو خط فلطرو نتم متاوت يزغونو بارلاما اكيبو كنيلو كالا حصوت حيزو خمت سخف زبلو خمدي كونا خي تفلطونو مغناي تراي مغناي جينا خطري ويخم زي زربا تخكل يا بحكي ابي احمد كساب حجب زرانايو حسوت ناتو ليستا عب مصحف صحيفه بلو ليستا ناي حسوتو ግን محساو كم بوليس زحزيسو منغست ناتو ان محساو كم بوليسن كم استراتيجين يساو زحزيسو لذي كم ترى سب غيركا كتزاربلون كبد بلا مراحين انرزلنا موداتا لنكند وصت حنتي بوستر as it was a long president in Rwanda Paul Kagame intageri bahalalo the strongest weapon of imperialism is religion it is worth atswar nay magzaati ሃይማኖት ይብላሉ ፖል ካጋሜ has launched a sweeping crackdown on unregistered churches ንዘይ ተመዝገቡ ቤተክርስቲያናት ወይ ወን ዝኾነ ቤተ ሃይማኖታት ዘይ ተመዝገበ ከዓጽ ከም ዝጀመረን ኣብነን እንታይ ብሎ I have closed over 6,000 churches and mosques in my country and I am now demanding a theology degree for every religious leader ነዚያ بخمي تريوا እንታይ መበልኩም ማስኻትኩም stop playing with people's faith and making it a business ሃይማኖት ሲ ክቡር ነገር እዩ ንኣብነት ሼኽ ንኽትከውን ዘድሊ ትምህርቲ ኢኻ ትወስድ ቀሺ ንኽትከውን ዘድሊ ትምህርቲ ኢኻ ትወስድ ካህን ክትከውን ነዊሕ ትምህርቲ ኢኻ ቴዎሎጂ እውን ትመሃር ኢኻ ኣብ ናይ ካቶሊክ ተኮይኑ ፊሎዞፊ ቴዎሎጂ ትመሃር ኢኻ ሓደ 5-6 ዓመት ተማሂርካ ድሕሪኡ ኢኻ ካህን ትኸውን ድሕሪኡ ኢኻ ድማ ቤተ ኣምላኽ ቤተክርስትያን ወይ መስጊድ ትመርሕ ኣብዚ ሕጂ ንሪኦ ዘለና ግን ሓደ ሰብ ክልተ ወርሒ መጽሓፍ ቅዱስ መጽሓፍ አንብቤ ኢሉ ቤተክርስትያን የገረ ቸርች ተባሂሉ ከም ሓደ ትካል ኦፕሬት ዝገብር ንርኢ ኣለና ጽቡቕ ዲ ሕማቕ ሰብነናቱ ውሳነ ኣለዎ ከም ሃገር ደረጃ ግን ከመይ ክትሪኦ ትኽእል ምክንያቱ ኣገለገለ ሃገራት ኣፍሪቃ ንሪኦ ዘለና ካይዳ እቲ ሃይማኖታት ናበይ ገፁ እዩ ዝኸይድ ዘሎ ኢልካ ነቲ ህዝቢ መመሊሱ ዘደንቆሮ ዘሎ ኮይኑ ዝስማዓካ ብዝኾነ እዛ ናይ ፖል ካጋሜ ውሳነ ሓደ ካህን ወይ እውን ሓደ መራሒ ሃይማኖት ቤተክርስትያን ክመርሕ ተኮይኑ ናይ ቴዎሎጂ ዲግሪ ክህልዎ ኣለዎ ምሁር ናይ ሃይማኖት ክኸውን ክኽእል ኣለዎ ሓላፍነት ድማ ክወስድ ኣለዎ ትብል ርእቶሲ ከመይ ትረኽዋ ኣነ ብናተይ መረዳእታ ኣብቲ ናይ ቀደም ሃይማኖታት ዘሎ ኮይኑ ይስማዓኒ ኣብዚ ናይ ሕጂ ድማ ከምኡ ክቕፅል እንተዝኽእል እቲ ሃይማኖታት ቁሩብ ገደብ መሃለዎ ባህላየ ናይ ሎማ ርእሲ ኣብዚ ጉዳይ ላይክ ግበሩ ሼር ግበሩ ርእቶኹምን ሓሳብኩም ገደፍ እናበልኩ ምዝያ ክገድፈኩም حرمتي وانا نبر عالفو يشاركتي محبر تحايركم جابت